ሽረ መቐለ ሰሚዐ ደሃይካ፣ ኣብ ዓድዋ ኣብ ኣኽሱም ሰሚዐ ደሃይካ፣ እ? ነባይ ስብሓት ነጋ ገለ መለ ገለ መለ ምሽ? ሕራይ ሰላም ሰላም ተኸታተልቲ መደብና መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም፣ ከመይ ኢልኩም ቀኒኹም? ከምቲ ልሙድ ሰላም ከምቲ ልሙድ ተጠራጢረ ይፈልጥ ነቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮ ባይ። ኣብ ዓለም እቲ ዝኸበረ ሰላም እዩ፣ ዝኸበረ ዋጋ ንሰላም ዝኸፈለ እንተሎ እዚ ሓላል ዝኾነ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ ደጊመ ሰላም፣ ከመይ ውዒልኩም፣ ከመይ ኣምሲኹም፣ ከመይ ቀኒኹም? ሕራይ በዓል ናይ ሎሚ ምሸት መደብና መደብ ደቂ ሓደ ልቢ ከምዚ ፖስት ገይረ ዘለኹ እንታይ እያ ትብል ናይ ሎሚ ኣርእስትና ከዓ መንነትን ታሪኽን ዘይነበሮም ዘይብሎም ንሓዋሩ እውን ዘይክህልዎም እዚኦም እኩባት ወኻሩ ትብል ኣርእስቲ ናብዚ ክነምሲ። ቅድሚኡ ግን ሓበሬታ ኣለኒ፣ ነቲ ድሓተትኩምኒ ክምልሰልኩም ማለት እዩ። ኣገዳሲ እቲ ሓበሬታ ቅድም ጽን ኢልኩም ስምዑ። ሓበሬታ ምናልባት እዚ ተኸፊትልና ዘሎ ኣካውንቲ ንድራር ወይ ምሳሕ፣ ሰራዊትና ንሓይልታት ምክልኻል ኤርትራና ማለት እዩ። ገሌኹም ድሮ ኦረዲ ጀሚርኩም ኣለኹም ኣብቲ ምስዳድ፣ ገሌኹም ግን ዘይበርሃልኩም ኣሎ። በየን ጌርና ኢና ክንሰዶ ትብሉ፣ ብፍላይ ኣብ ናይ ዩትዩብ ኣለኹም ከምኡ ኢልኩም ተሓተትኩም፣ ዋላ ኣብዚ ፌስቡክ እውን ኣለኹም። እቲ ፖስት ገይረ ዘለኹ ኣካውንት ንሱ እኹል እዩ። ብዝቐለለ ዝመቀረ፣ ብፍላይ ኣብ ምዕቡል ዘመን ተሊኻ ዋላ ኣብ ገዛኻ ኮንካ ትኸፍሎ። ዋላ ኣብ ገዛኻ ኮንካ ትኸፍሎ ኢኻ፣ ኣብ ምዕቡል ዘመን ስለ ዘለና ማለት እዩ። ሕጂ እቲ ዝቐለለ ንሱ እዩ። ምናልባት ግን ዘይምፍላጥ እውን ክህሉ ስለ ዝኽእል ዘይበርሃልኩም ነገር ተሎ ክስቶ ኸ ኣብ ዓዲ ክስቶ ኸ መን እዩ ክቕበለልና? እሳ እያ ትቕበል እታ ኣካውንትና። ብዘይካ ናይ እስራኤል ማለት እዩ። ብዘይካ ናይ እስራኤል ካልእ ዝቕበል የብልናን። ኣብዚ መደብና መደብ ደቂ ሓደ ልቢ ምናልባት ካልኦት ዘዋፍሩ ሰባት ክህልዉ ይኽእሉ እዮም። ምስኦም ተወኪስኩም ክትገብሩ ትኽእሉ እዮም። ግን ኣብዚ መደብና ኣብዚ ናይ ስድራና ማለት እዩ ንዝኾነ ክስቶ ተቐበለለይ፣ ክስቶ ተቐበለለይ ከምኡ ዝበሃል ቴሌፎን የብልናን። እቶም ተጀሚርኩም ዘለኹም ተረዲእኩም ዘለኹም ኣብነት ተጀሚሩ ኣሎ ድሮ ማለት እዩ። ጽቡቕ፣ እቶም ዘይተረዳእኩም ከምኡ ኢልኩም ትሓትኑ ዘለኹም ግን እታ ሓንቲ ርድእቲ እያ። ዘይተረዳእትኩም እንተኾይና እታ ኣካውንቲ እታ ድሰደልኩም ዳግማይ ክሰደልኩም ጥራይ ደለኒ። እታ ፖስት ገይርያ ዘለኹ እንድሕር ሴፍ ዘይገበርኩማ ኣነ ክሰደልኩም እየ ኣብቲ ፕራይቬት ማለት እዩ። እሳ ግን እታ ዝቐለለት እያ። ኣነ ክስቶ ክስቶ ዝተባሃልኩ ኣብዚኣ ኣካውንቲ ክእቱ ደልየ ተወዲኣ። ኣብኣ ትእትዋ ረሲድ ክቡኻ እዮም። እታ ረሲድ ሰኣላ ናባይ ስደዳ። ምስቲ ትሰድሉ ዘለኹም ብጻይና ወይ ብጸይትና ወይ ብጾትና ምስኦም ምናልባት ሓገዝ መታን ክንገብረሎም ኤዲት ክንገብር ከለና ማለት እዩ። ስለዚ ዘይተረዳእኩም ኣለዋ። ኣብዚ ዓዲ ዘለናስ መን ክቕበለልና? ኣብዚ ዓዲ ዘለና ሕጂ ናይ ቴሌፎን ኣይኮነትን እዚኣ። ምኽንያቱ እታ ናይ ቴሌፎን ሰሓቦ ጉተቶ ስለ ዝኾነት እታ ዝቐለለት ኢልና ዝበልና እዚኣ እያ። እዚኣ ኸዓ ኣበይ ከይድኩም ኢኹም ትሰድዋ? ምናልባት እቶም፣ ኣብ ቴሌፎን ትኸፍሉ፣ ብቴሌፎን ትኸፍሉ ድሮ ጀሚርኩም ኣለኹም። ምናልባት ግን ብኸመይ ዝስደድ ንዝብል ሓበሬታ ግን ንጹር ወይ ወስተርን ዩኒየን ወይ ዝኾነ ናይ ሕዋላ እንተለኩም ማለት እዩ። ኣብቲ ከባቢኹም ናይ ዝኾነ ሕዋላ ጨንፈር ናትኩም ዘሎ ኣብኡ ከይድኩም እዮም ትሰድዎ። ኣብቲ ወስተርን ዩኒየን ከይድኩም ኣነስ እዚአን ክሰድድ ደልየ ናበይ? ናብ እከሊት ወይ እከለ ኣብዛ ኣካውንት እዚኣ። እታ ቁጽሪ ኣብኣ ኣላ፣ ስም ናብኣ ኣላ፣ ኣካውንት ናይታ ባንክ ስም ኣብኣ ኣላ፣ ስም ናይቲ ተቐባሊ ኣብኣ ኣላ። ናትኩም ስም ከኣ ሽዑ ትሰድድ መሎ። ሽዑኡ ምስ ሃብኹም ወረቐት ተሰዲዱሎም ምስ በለኹም እታ ወረቐት ክበኹም እዮም። ብቪድዮ ጌርኩም፣ ብስእሊ ጌርኩም ከኣ ንዓይ ትሰዱለይ ማለት እዩ። ስለዚ እቲ ብምስዳድ ከኣ ኣብ ዌስተርን ዩኒየን ይኹን ኣብ ሞኒግራም ይኹን ኣብ ዝኾነ ኣብ ርያ ይኹን ኣብ ዝኾነ ኣብቲ ከባቢኹም ዘሎ ከይድኩም ትሰድዎ ማለት እዩ። እታ መስደዲ እዚኣ ብዙሓት ሰባት ስለ ዝሓተትኩምኒ እታ መብርሂ ማለት እዩ። እቲ ቴሌፎን ገለመለ ግን ቴሌፎን የለን። እታ ሓበሬታ እዚኣ ጥራሕ እያ። ምኽንያቱ፣ ኣብ እንግሊዝ ኣለና ትብሉ፣ ኣብ እንግሊዝ እቲ ኣካውንት ተኸፊትልኩም ኣሎ። ኣብዚ ኤውሮጳ ዘለኹም ኣብኡ ኣለኹም፣ ኣብ ኣሜሪካ ዘለኹም ኣብኡ ኣለኹም። ምናልባት እቶም ናይ ዩቱብ ተሓተትኩምኒ ንጹር ክኾነልኩም ፖስት ገይረ ኣለኹ። እንተተኻኢሉ ኣብ ክንዲ እቲ ስእሊ ናተይ ዝጥቀም ኣብቲ ስእሊ ናተይ ዘሎ ፕሮፋይል ንዓ ክገብራ እየ ንግዚኡ። ምናልባት ምርኣይ ስኢንኩሞ ከይትኾኑ ዝሓተትኩምኒ ኣለዎ። ኣበየነይቲ እያ እታ ኣካውንቲ? ንበይና ፖስት ገይረልኩም ኣለኹ ኣብቲ ፖስት ናይቲ ዩቱብ። እቶም ኣብኡ ዘለኹም ኣቦታት ኣዴታት ምናልባት ፌስቡክ ደይትጥቀሙ። ሕጂ ንዓኹም ሕጂ ከምቲ ስእሊ ናተይ ኣብቲ ፕሮፋይል ናተይ ክገብራ እየ ንግዚኡ። ንእሽተይ ስለ ዝኾነት እታ ስም ኣካውንት ማለት እዩ። ኣብኡ ክገብራ እየ ማለት እዩ። ሕጂ ንዓኣ እንዳረኣኹም ትጥቀሙ እቶም ኣብ ዩቱብ ሓቲትኩምኒ ዘለኹም ማለት እዩ። ካልእ፣ ጽቡቕ ክኸይድ ኣሎ። ኣጆና ኣይንሕመቕካ። ንሕና ምናልባት እንታይ እዩ ሰብ ሰብ ክበሃል እንድሕር ኮይኑ ሙሉእ ሕልና ክህልዎ ኣለዎ። ሕልና ዘይብሉ ሰብ ምስ ሰብ ኣይቁጸርን እዩ። ታሪኽ ዘይብሉ ሰብ ምስ ሰብ ኣይቁጸርን እዩ። መንነት ዘይብሉ ሰብ ምስ ሰብ ኣይቁጸርን እዩ። ጅግና ዘይብሉ ሃገር ከኣ ውሕስነት የብሉን። ስለዚ ንጅግና ኣለና ኣብ ጎንኻ ምባል እዚ ናይ ነፍሲ ወከፍ ኤርትራዊ ሓላፍነት እዩ። ስለዚ ሓላፍነትና ምዃኑ ፈሊጥና ዓቕምና ማለት እዩ። ምሳሕ ኢና ንብል ዘለና ሕጂ። ሕጂ እታ ኮቪድ ተዓጺና ስለ ዘለና ኣብታ ካፈ ንሰትያ ኣብኣ ድርብይ ድርብይ እንተቢልናያ ንዕኦም ተዋህሊሉ ተዋህሊሉ ሓገዝ ይኾኖም እዩ። ንዓና ኸኣ እንታይ ይኾነና? እምበር ዶ እዚኦም ሰብ እዮም ዝብልዎም ምሽ ኣለዉ። እዞም ናይ ዓድዋ ሰሚዕኹም መናፍስቲ ድዮም? ሰብ እዮም። ስሕ እኮ እዚኦም እዮም እንትዕኮ ብስሩ መናፍስቲ ከይኮይኖም ቤቢ። ብስሩ ብሉ ገብርና ብላሽ ለሽና እኮ ስሩ። ሰማይ ድዮም መፂኦምና ብምድሪ ድዮም መፂኦምና እናቴ ዝፈለጥኮ ለይብለይ። ዕድለኛ ኮንኩ ግን ኣነ ድሒነ ኣለኹ። ካብ ሓደ ብርጌድ ሓደ ድሒነ ክልተ ድሒነ ማለት እዩ። ሕጂ እዚ እንታይ እዩ? ዓስ ንብለክን ክር ንብለክን እንተ ኣቢኽን ከኣ ንነብሪ ንበክን። ግደፉ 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 ውፁ ግደፉ ውፁ ኣብዮም ተገምጢሎም ከኣሲ ነቲ እንታይ ገይሮሞ ነቲ ቆፎ ንህቢ ሮኬት ምድርባይ ጀሚሮም። ሕጂ እንታይ ዝመፅእ? ንሳቶም ደልዮም ዘለዉ ሮኬት፣ ምኽንያቱ ኣብ መንጎ ዓቃብ ሰላም ክኣትዉ። ሻዕብያ ደብዲባ፣ ወያነ ደብዲባ፣ እዚ ሰላማዊ ሰልፊ ሰብ ትዕንዉ ኣለኹም እሞ፣ ስለዚ ነዚ ህዝቢ ኤርትራ ንህዝቢ ትግራይ ንድንግፀሉ ኢና፣ ኣብ መንጎኹም ዓቃብ ሰላም። ሕጂ እቲ ስልጣን ናይ ማሕበር ለማኖ ትግራይ ክናዋሕ። መቸም እዛ ትፈልጥዋ ኤርትራ ኸዓ ሰብ የብላን እንድያ ትበሃል ስለ ዘይትዛረብ። ምኽንያቱ እሶም መልሓሶም እንተረሃፁ ደሓየሉ ኮይኑ ድሰወዱ ይጥዕሞም። ህዝባዊ ግንባር ትም ተበለ ከዓ ደይብሉ ሰራዊት እዩ ዝመስሎ። ሕጂ መን እዮም ቀንዲ ደጋግይዎም መስለኩም? እዞም ናቶም ብሒቕ ዝበልዑ። ደየለ ወዲ 80 ዓመት እንዲ ደሎ ኣብ ኤርትራ። ቀደም ፋሕፋሕ ዝበለ ሰራዊት፣ ዘየለ 80 ዓመት ዕቑር ሰራዊት ገለ። ዋላ ኣደይ እኮ እያ ትኾን ትብላ። ኣሕሊፋ ንርስታ ስለ ዘይትህብ። ሓደ ዓርከይ እዩ፣ ሓደ ፍላስፋ ይዕረኒ፣ ጻዕዳ እዩ። ኣንበሳሲ ስለምንታይ ጎብለል ናይ በረኻ ኮይኑ? ሓርማዝ ካብኡ ትገዝፍ ከላ ትፈርሖ፣ ዜብራ ካብኡ ትበስዕ ትነውሕ ከላ ትፈርሖ ኢሉኒ። እንታይ ኮይኑ እዩ? እዋ፣ እንድዒ ተባሪኹ ኸውን ገለ ኢለ። ከምኡ ይኮነ እንታይ ደኣ? እቲ ክበልዕ እየ ስለ ዝብል፣ እቲ ኸኣ ክብላዕ እየ ስለ ዝብል እዩ ድፈርሕ። እቲ ስለ ዝፈርሕ፣ እቲ ኸኣ ስለ ድተብዕ ክበልዕ እየ ስለ ዝብል እዩ ድበልዖም ኢሉ። ሕጂ እንታይ መሲልካ እንታይ ኣምጻኻ እዩ? ኣብ ርስቲ እንዳቦይ ኣየቕርብን እየ፣ ብግንባሩ ኣትየ ንማሕበር ለማኖ ኹን፣ ኣድጊ ኹን፣ ዒሉ ኹን፣ በዚ እትየ በለል በለል ከብሎ እየ ስለ ዝብል፣ እቲ ኸኣ ክዘምት እየ፣ እንተ ረኺቦም ንሻዕብያ ግን ክጠፍእ እየ ስለ ዝብል ብግጥፍ። ሪኢኹማ ዶ እታ ፍልልይ? ልዕሊ ራሻ ኣጽዋር ዝዓጠቐ፣ ተራ ወተሃደር ቀጭ ሕርሙ ዝዓጠቐ፣ መካናይዝ ናቱ ኒኩለር ዝዓጠቐ፣ ንዓለም ኣይትጽርኒ ዝበለ ሓደ ቁንጮ ናይ ሎሚ ምሸት እንታይ እያ? መንነት። መንነትን ታሪኽን ዘይነበሮም፣ ዘይብሎምን እዚኦም እኩባት ወኻሩ ትብል ኣርእስትና ናብኡ ክእትወኩም እየ ሕጂ። ሕጂ ንሕና መን ኢና እንደ ትሕቶ ኣብ ናተይ ኣይኣቱን እየ። እቶም ኣብዚ ሰዓት እዚ መንነት ዘይነበሮም፣ ታሪኽ ዘይነበሮም፣ መንነት እውን ክህልዎም ዘይክእል ብሕጂ፣ ታሪኽ እውን ክሰርሑ ዘይክእሉ ብሕጂ፣ ኣብዚ መራኸቢ ብዙሃን ጠቕላላ ገዲፍናዮ ትም ክንብል ንብል እሞ እንታይ ይመጽእ መስለኩም? እቲ ናቶም ሓይሊ ወይ እቲ ናቶም ፍልጠት ወይ እቲ ናቶም ክእለት እንታይ እዩ እንድሕር ኢልና፣ ምናልባት እዚኦም መንነት ዘይብሎም ዋላ ተመሳሳሊ እውን ሕብረተሰብ ንዖም ዝመስል የለን። ዝኾነ ሰብ ንዓይ ውልቃዊ ጽልኢ ዘለዎ ገለ ብልን፣ እዋ ኣነ ናይ 6 ሚልዮን ህዝቢ ኤርትራ ጽልኢ ኣለና ኣብ ልዕሊ ህዝቢ ትግራይን ስርዓት ትግራይን። ስለምንታይ ጸልኦም ግን ስቕ ኢለ ካብ ባዶ ተበጊሰ ኣይኮንኩን። መንነት ዘይነበሮም መንነት ክንህቦም ኢትዮጵያውያን ኢልናዮም ኣብዮሞ ተሓሲሞሞ። ታሪኽ ዘይነበሮም ባዕልና ታሪኽ ሰሪሕና ሂብናዮም፣ ነቲ ታሪኽ እውን ተሓሲሞሞ። ነቲ ኩሉ ዝነበሮም ግን ሕጂ ስኢኖሞ። ሕጂ እንካ ኢልካ ዝሃብካዮ ብስነ ስርዓት ተተጠቒሙሉ ጽቡቕ፣ ብስነ ስርዓት ኣይተጠቐሙሉን ግን ይምንጠል። ታሪኽ ሂብናዮም፣ ታሪኾም መንጢልናዮ፣ ወላ ሓንቲ የብሎም። ናትና እዩ ነይሩ፣ ሕዲግናዮ። እቲ መንነት ኢትዮጵያዊ ዝብል ንሕና ኢና ሂብናዮ፣ ንሕና ኸኣ መንጢልናዮ። ምኽንያቱ ኣይከኣልዎን። ኣብዚ ሰዓት እዚ ሕጂ ነብሲ ወከፍ እቲ ህዝቢ ኣሕዋትና እዩ፣ እቲ ሕብረተሰብ ከምዚ እዩ፣ እቲ ሕብረተሰብ ከምዚ እዩ። እዚ ሕብረተሰብ ናቶም ዶ ኣይኮነን እዩ ኣብዚ ግንባር ፌስቡክ ኮይኑ ዘየለ ሓሶት 24 ሰዓት ኣልባቡ ጥፊኡሉ ዘሎ ነዚ ሕብረተሰብ ናትና ብሓሶት ጥራይ። ንጸዓዱ እኮ ነቕነቕ ኣቢልዎም፣ ዳርጋ ሓሶትሲ እንተበዝሐ እንተበዝሐስ ሓቂ ድመስሎም እኮ ነቕነቕ ኣብልዎ። ጽብቕቲ መኪና ተሪኦም ናይ ወያነ እያ፣ ናትና እያ። ጽቡቕ ፓላሶ ተሪኦም ሕጂ እዮም ሰሪሖሞ። ናይ ሰማእታትና መቓብር እንተሪኦም ናይ ቀደም ዘይነበረስ ሕጂ ንሕና ዝቐተልናዮም ኢና። እዚ ሕጂ እንታይ እዩ? እዚ ሕብረተሰብ እዩ። ጓል 80 ዓመት ኣብዚ ኣለዉ ዝተቐትሉ 80 ሰብ ትብለካ። ወዲ 90 ዓመት ኣብዚ ኣለዉ 80 ሰብ ዝተቐብሩ ብለካ። ጓል 80 ዓመት ንዓይ ተጋሲሶምኒ ትብለካ። ጓል 8 ዓመት ንዓይ ተጋሲሶምኒ ትብለካ። እዚ ሕጂ ኣየናይ እዩ እዚ ሕጂ? ሕጂ ምናልባት ምስ መንግስቲ ጥራሕ ተተኣሳስሮ እቲ ሕብረተሰብ እዩ። እስኪ ነቦኹም ወይ ነዴኹም ፈትኑ። ብሓቂ እየ ድብለኩም። ኣነስ ከምዚኣ ግበርለይ እሞ ከምዚኣ ኣይገበረን ኢልክስ መሓለለይ በላኻ ነዴኻ ወይ ነቦኻ ኤርትራዊ። ኣብ ናተይ ጉድጓድ ስለ ዘይትኣቱ ዝወደይ ኣይውዕለን እየ። ቆራቢት ሰጋዲት እየ ዝወደይ። እዎ፣ እታ ትፈትወካ ኣደ እየ ድብል ዘለኹ። እታ ክርተት ኢላ ደዕበየትካ። እቲ ክርተት ኢሉ ደዕበየካ ኣቦ። ድኽፈል ብገንዘብ ዕዳ ተለካ ከፊለ ኣውፅኣካ ዝወደይ። ኣብ ሓጢኣት ናትካ ግን ኣይኣቱን እየን። ክንዲ ብፅሕ ውላድካ ኣይትምሓሊ ዝወደይ ኣይውዕላን እየ። ኣቦ ኤርትራዊ ኢኹም ድብል። ኣደ ኤርትራዊት ኢኹም ትብል። ኣብኦም ግን ርኢኹም ዶ ኣቦታቶም ኣዴታቶም? ሕጂ ምናልባት ኩሉ ግዜ መንነት ናይ ትግራይ እንታይ ይመስል፣ ታሪክ ናቶም እንታይ ይመስል፣ ባህሊ ናቶም እንታይ ይመስል፣ ቀስ ኢልና ክንገልጾ ኢና። ሕጂ እንተሪእኹሞ እቲ ናቶም ነፍሲ ወከፍ ሓደ ትግራዋይ ኣብ ኢትዮጵያ ብናቱ መንነት ኣይነብርን እዩ። ኣብ ሱዳን ብናቱ መንነት ኣይነብርን እዩ። ኣይነበሮን ከዓ ቀደም። በዚ ኣለዉ ጓማ እግሮም ሓንቲ ትራክተር ሓንቲ ጥሕና ደላቶም ይብል መንግስቱ ሃይለማርያም ተረኸበ። ብኡ ነይሮም በብ800 ድልምኑ። ወረቐት ኣይነበሮም፣ ስም ዓዲ ኣይነበሮም። በቃ ሎማኖ ጥራይ ተባሂሎም። እዚኦም ማሕበር ሎማኖ ዝብል ስቕ ኢለ ኣይኮንኩን ኣነ ማሕበር ሎማኖ ዝብል። ብ800 ብዓይነይ ስለ ዝረኣኹ እያ። 700፣ 800 ኣብ ሓደ ገበላ ሓድሩ፣ ኣብኡ ዋለዱ፣ ኣብኡ ጣነሱ። እዚኦም እንታይ እዮም? ማሕበር እዮም። ናይ ምንታይ ማሕበር እዮም እዚኦም ተልኩም? ማሕበር ትካል ናይ ሕርሻ ገለ ማሕበር ሎማኖ እዮም። እዚኦም ማሕበር ሎማኖ ትግራይ ሓንቲ ኣይነበሮምን። ብማሕበር ሎማኖ ትግራይ ከዓ ኣብቲ ሜድያ ከዓ ወፂኦም። ጋእማን ኢልካዮ ኣይፈልጥ፣ ተኩስ ኢልካዮ ተንሽን ኣይፈልጥ፣ ድፈልጦ ነገር ከዓ ኣይነበሮም። ምርሕነት ህዝባዊ ግንባር ኣብዚ ሰዓት እዚ፣ እወ፣ እስኪ ምእተው እንተኾነና፣ እስኪ ቦታ መኽፈቲ እንተኾነና፣ ዋላ እስኪ በዚ ኻ ቁርብተይ እንተሓዙልና፣ መቸም ዘይግበር ነገር የለን። እንተ ጨርቂ እንዳዓመተ ድዩ ዓይኖም፣ እንተ እግሪ ጨርቆም እንዳኣሰረ ድዩ፣ ኣብቲ ዝግበር ነገር ገይሩ ገይሩ። ጂ ኣብታ ዝነበረት ናጽነት ክትመጽእ ከላ ህዝባዊ ወያነ ሓርነት ትግራይ እዩ። ንሓራ ትግራይ ተቓሊሱ ትግራይ ስጋዕ ብረቶም ደራጎፍሉ ነይሮም እዮም። እቲ ውሕሉል መሪሕነት ህዝባዊ ግንባር ግን ንስኻትኩም ኢትዮጵያውያን ኢኹም፣ ንሕና እማ ከመይ ኢልና ኢትዮጵያ ንኸውን? ተጋሩ ኢና። ተጋሩ ዝበሃል ደኣ ደየለ ኣብ ጎግል ኣቲኻ እኳ ደይርከብ። ንስኹም ኢትዮጵያውያን ኢኹም፣ ግን ዞባ ኢኹም። እቶም ምሁራት ዝበሃሉ እየ ዝብለኩም ዘሎ፣ ነቶም ምሁራት ንበዓል መለስ ከይተረፈ፣ ንበዓል ስብሓት ነጋ ዝረኣኹሞ ሸያን ከይተረፈ፣ ንበዓል ዝገይ ዝረኣኹሞ ስዩም መስፍን ንዑ ደኣ ከምኡ ዝበሃል ነገር ንስኹም ዞባ ኢኹም። ግን ኢትዮጵያውያን ኢኹም። ዓቕሚ የብልናን። ዓቕሚ በዓልና እዩ። መካናይዝ ህዝባዊ ግንባር ኣብ 1991 ኣዲስ ኣበባ መፍትሒ ኣራት ኪሎ ሂብዎም። እቱ ምስ በሎ ኣብ ስርቅን ምንዝርናን ተዋፊሮም። ንታሪክ ኣይፈልጥዎን እዮም። ታሪክ የብሎምን። እቲ መንነት ኢትዮጵያዊ ዝበሃል እውን ኣይፈልጥዎን እዮም። እቲ ሕልሚ ናቶም እንታይ እዩ? ምስዚ ኢትዮጵያ እዚ ሕጂ ደመሳሰሎም ሕብረተሰብ እዩ። ምስ ኣምሓራይ ዝመሳሰል ሕብረተሰብ ኣይኮነን ትግራይ። ምስ ኦሮሞ ዝመሳሰል ሕብረተሰብ ኣይኮነን። ምስ ኤርትራ ዝመሳሰል ሕብረተሰብ ኣይኮነን። ምስ ሱዳን ዝመሳሰል ሕብረተሰብ ኣይኮነን። ምስ ጅቡቲ ዝመሳሰል ሕብረተሰብ ኣይኮነን። ኣነ ምናልባት ጽልኢ ጥራሕ ከይመስለኩም፣ ምናልባት ኣነ ክጸርፎም ክጸልኦም ኢለ፣ ንህዝቢ ትግራይ ዝመሳሰል ሕብረተሰብ ኣብ ቀርኒ ኣፍሪቃ ይረኣኹ ዝጋዕ ሕጂ። ዳርጋ ብእግረይ 50 ገለን ሃገራት ረጊጸ ኣለኹ ኣነ ሳላ ስደት። ንዕኡ ዝመስል ሕብረተሰብ ኣይረኸብኩን ዝጋዕ ሕጂ። ረኺበ ድብለኒ ሰብ ተሎ እስኪ ንትግራይ ዝመሳሰል ሕብረተሰብ ንገሩኒ። እዎ ንዕኡ ዝመሳሰል ሕብረተሰብ ንገሩኒ። ኣመሳስላ ናይ ጨጉሪ ናይ ኣቀማምቃማ ኣይኮንኩን ድብል ኣለኹ ኣነ። ብስነ ሓሳብ ንሕብረተሰብ ትግራይ ዝመስል ሰብ ርኢኹም ትፈልጡ ዶ? ኣነ ሪአ ኣይፈልጥን እዩ። ምዕራብ ኣፍሪቃ ረኺበ ይፈልጥ፣ ኣብ ኤሽያ ረኺበ ይፈልጥ፣ ኣብ ዝደለናይ ኤውሮጳ ረኺበ ይፈልጥ። ኣብ ዝጎሽ ኩሉ ኣነ ንሕብረተሰብ ትግራይ ዝመስል ረኺበ ይፈልጥን እዩ። ምናልባት ኣብ መጽሓፍ ግን ረክብ እየ። ኣብ ዓለም እቲ ዝሓሰወ እቲ ዝኸፍአ እንተሎ ሰይጣን እዩ። ሰይጣን ክምስል መልኣኽ ብርሃን መስል። ሰይጣን ኣይድቅስን እዩ። እንታይ ክገብር እዩ? ብሓሶት፣ ብምዝሙት፣ ብስርቂ፣ ብቕትለት ከይደቀሰ ድሓድር ሰይጣን ጥራይ። ስለዚ ሰይጣን ኣበይ ሓዲሩ እንድሕር ኢልና፣ ስራሕ ኣቋሪጹ ጥሮታ ወፂኡ ንኹሎም ንምጻእ ኣቢሉ ንህዝቢ ትግራይ ሂብዎ። ወዲ 30 ዓመት ንጓል 2 ዓመት ይጋሰሳ። ኣብ ሕብረተሰብ ናይ ዓለም ሪኢኹም ትፈልጡ? ወዲ 30 ዓመት ንጓል 2 ዓመት፣ ጓል 2 ዓመት ኣፍ ደይውፀት እኮ እየ ዝብለኩም ዘለኹ። እዛ ትልዚ ቆልዓ ንዓስ እንታይ ይገብራ? ምስኣ ዝሙት ይፍጽም። ንዓ ቀቲሉ ገድፋ። እዚ ሕጂ ሕብረተሰብ ነዚ ድመስል ርኢኹም ትፈልጡ ዶ? ኣነ ስምዒተይ ኣይተስኣንን ኢሉ ክልተ እግራ ዝቆርጽ ሰብኣይ ርኢኹም ትፈልጡ ኣብ ዓለም? ወይ እዚኣስ ጽብቕቲ እያ መገዲፋኒ ክትከይድ እያ ኢሉ ክሳዳ ዝቆርጽ ሰብ ርኢኹም ትፈልጡ ኣብ ዓለም? ወይ ንሓፍቱ ካብ ሓፍቱ ዝወልድ ርኢኹም ትፈልጡ ኣብ ዓለም? ወይ ኣቦ ካብ ደቁ ዝወልድ ርኢኹም ትፈልጡ ኣብ ዓለም? ዝስኑድ ታሪኽ እየ ዝብለኩም ዘለኹ ኣነ። ነዲኡ ድጋሰስ ወዲ ርኢኹም ትፈልጡ ብዓለም? እስኪ ንትግራይ ዝመሳሰል ሕብረተሰብ ኣምፅኡለይ። ዋ፣ ኣነ ርእየ ኣይፈልጥን እዩ። ስቕ ኢለ ኣይኮንኩን ኣነ ንትግራይ፣ እዚ ሕብረተሰብ እዚ ካብ ናብ ሰብ ናብ ሰይጣን ይቕርብ ድብል ዘለኹ ኣነ። ሰብን እንስሳን በበይኑ እዩ። ሰብ ሰብ እዩ፣ እንስሳ ከዓ እንስሳ እዩ። እንስሳ ግን ልብን ካብ ህዝቢ ትግራይ። ድሙ ንደቃ ትሕብሕብ፣ ዑፍ ንደቃ ትሕብሕብ። ትግራዋይ ግን ንደቁ ወሊዱ ሓንሳእ ክልተ እግሮም ቆሪፁ መለመኒ ገብሮም። ክልተ እግሪ ቆሪፁ ደርቢዋ ኸይዱ። ቀቲሉ ኣብ ሩባ ደርቢዎ ኸይዱ፣ ኣብ ጉድጓድ ደርቢዎ ኸይዱ። ምእንቲ ሓንቲ ቴሌፎን ሰብ ቀቲሉ ኸይዱ። ንጓል 80 ዓመት ኣደ ይጋሰስ። ነታ ድወለዳ እየ ድብለኩም፣ ደም ናታ ደሎ። ንሓብቶም ኣውልዱ ኣብ ገዛ ዓፅዮም። ነዲኦም ኣውልዱ። ንደቆም ኣውልዱ። እስኪ ነዚ ህዝቢ ትግራይ ዝመስል ሰብ ኣምፁለይ። ኣነ ንትግራይ ፀሊአ ኣይኮንኩን፣ ሕጂ ኩሉ ክሰደልኩም ይኽእል እየ እቲ ቪድዮ ኣነ። ትሰምዕዎ ኸ ኣለኹም። ሓደ ውልቀ ሰብ ሓላፊ ኢሉ ስልጣኑ ተጠቒሙ 60፣ 70 ሰበይቲ ይጋሰስ። እሞ ኣይእስርን ኢኻ፣ ሕጊ የለን ኣብቲ ዓለም። ኣይእስርን። ጓል 2 ዓመት ቀቲሉስ 14 ዓመት ጥራይ ተፈሪዱ። 14 ዓመት ኣመክሮ እንተወሲዱ እንታይ ይበሃል? 7 ዓመት። እሞ ጓል 2 ዓመት ደባላሸወካ ጠቕላላ። ስለ ዘይረኣኹማ ትኾን ኣነ ርእየያ እየ፣ ንሕን ብኸመይ ርእያ ንዓይ ይምልከት። ጠቕላላ ሕውስውስ ደበላይ። ኣብ ሆስፒታል ዓይደር እየ ኣነ ርእየያ። ሕውስውስ ደበላሽ 14 ዓመት ጥራይ ነዚ። ጓል 11 ዓመት ክልተ እግራ ዝቆረፀ። ሰበይቱ ዝተመርዓዋ ክሳዳ ቆሪፁ ድደርቢ ድገደፈ። ካልእ ከይጥቀሙላ ኣብ ማህፀነን መሳምረን ወልገለ መለ ገዲፎምለን ድኸዱ። ካብ ደቀን ከዓ ወልዱ፣ ካብ ኣሕዋተን ከዓ ወልዱ። እዚ እንኩ ሕብረተሰብ እዚ መን እዩ እንተልኩምኒ፣ ኣብ ኣምሓራ ንዑ ድመስል ኣይትረክብን ኢኻን፣ ኣብ ኦሮሞ ንዑ ድመስል ኣይትረክብን ኢኻን፣ ኣብ ጅቡቲ ንዑ ድመስል ኣይትረክብን ኢኻ፣ ኣብ ሶማል ንዑ ድረክብ ኣይትመስል ኢኻን፣ ኣብ ኤሪትራ ንዑ ድመስል ኣይትረክብን ኢኻን፣ ኣብዚ ኤውሮጳ ንዑ ድመስል ኣይትረክብን ኢኻን። ንዑ ድመሳሰል መን እዩ እንተልኩምኒ፣ ብመንፈስ ሰይጣን ጥራይ። ትኾንካ ትግራዋይ ከይትጸልኣኒ፣ ናትካ ባህሪ እየ ድበካ ዘለኹ። የለን፣ ንዓይ ንምንታይ ነጊርካለይ እንተኾንካ፣ እዎ ክነግረልካ እየ። ሄኖክ ግን ከምኡ በል ኣይትበለኒ፣ ኣነ ብሰነድ እየ። እንተደሊኹም ኩሉ ሸረር ኣቢለ ክሰደልኩም ኣነ። ካብ ኣሕዋቶም ዝወለዱ፣ ካብ ኣዴታቶም ዝዓመፁ፣ ኣቦታቶም ዝወለዱለን፣ ቀቲሎመን ኣሰብኡተን ብኻራ ፋሽ ኮይኖም ቆሪፆመን ዝኸዱ። እዚ እሞ ከዓ ልሙድ ደው ኢለን ዝዛረቡ፣ ልሙድ እዩ። ጓል 2 ዓመት እንስሳ፣ እንስሳ ከማን ከምኡ ይገብር። ኣድጊ፣ እዛ ኣድጊ እንዲና ንብሎ፣ ደይሓስብ ኣድጊ። ኣድጊ ኣብ ዓመት ሓንቲ ግዜ እያ ትወልድ። እንድሕር ጠኒሳ ኣይቀርባን እዩ። እንስሳ እኮ ብምንታይ ይፈልጦ? ክሸየን ከላ ጨንዎ እሞ ገድፎ። ብዕራይ ከምኡ፣ ጤል ከምኡ። እንስሳ እኮ እዮም እዚኦም። እንትሸይን እሞ ከም ዝጠነሰት ብኡ ፈልጣ። ትግራዋይ ከምኡ ኣይፈልጥን። ጨና ጓል የብሉ፣ ጨና ወዲ የብሉ። ኣብዚ ዘመን እዚ ወዲ ከይዕመፃ ትግራወይቲ ከብዲ ሓቒፋ ትሓድር። ንቤተ ክርስቲያን ለይቲ ከይዳ ኣይትገድፎን እያ። ብሰንኮም ከማን ቤተ ክርስቲያን ተዓፅዩ ኮቪድ ኮይኑ። ምኽንያቱ ሰይጣን ተቋፃፂርዎ ነቲ ቤተ ክርስቲያን ናይ ዓለም። እዚኦም እዮም ሕጂ ነዚ ሕብረተሰብ እዚ ምስ ምንታይ ኢኻ ክትብሎም? ታሪኽ የለን፣ ባህሊ የለን። ባህሊ ናቶም እንታይ እዩ? ሓንቲ ሓሶት እዩ። ሓሶት ካበይ ይውረስ? ካብ ሰይጣን። ሓሳዊ ኣብ ዓለም ሰይጣን ጥራይ። ከም ትግራዋይ ሰይጣን ሓሳዊ የለን። ቀያሕቲ ኣውቶቡስ ተሪኦም ናይ ኤርትራ ናይ ትግራይ እየን ይብሉ። ብጫ መካይን ተሪኦም ናይ ትግራይ እየን ይብሉ። ብኣምጃት ብራክሻ መሊኣ ደላ ዓድስ ኣውቶቡስ ናትና። በጀካተን ቀጠልያ ኣውቶቡስ እንታይ ነይረን? ከምዚ እንተን ናይ እንዳበይ ስብሓት ነጋ ናይ ኣበይ ፀሃየ ካብ ሸራሮ ንሽረ፣ ዓድዋ፣ ኣኽሱም ድኸዳስ ኣብ ከተማ እንታይ ክገብር እዩ ሕብረተሰብ ትግራይ ቡስ ተሰቒሉ ይፈልጥ? ካበይ ድመፀ? መን ኣመሓዳሪ ነይርዎ ድዩ? ኣብ ከተማ ዶ ቡስ ነይረ ድዩ? ኣመሓዳሪ ነይርዋ ድዩ ኢትዮጵያ? መንግስቲ ኸ ነይርዋ ድዩ ኢትዮጵያ 30 ዓመት? ሰራቂ ከም ኢዱ ሓሳዊ ከም ኣፉ ዝነብረላ ዝነበረት ዓዲ እኮ እያ። ምዕራባውያን ዝጉሕጉሕዋ፣ ደቂ ዓድዋ ከዓ ዝስዕስዑላ ዝነበሩ እኮ እያ። እዚኣ ድያ እታ ትግራይ፣ እታ ኢትዮጵያ ትበሃል? እዚ ሕብረተሰብ እዚ መጀመርያ መንነት ዝበሃል የብሉን፣ ኣይነበሮን፣ ክሕጂ ከዓ ክህልዎ ኣይክእልን። ኩሎም እዞም ኣብዚ ኤውሮጳ፣ ኣብ ኣሜሪካን ዘለዉ መንነት ናይ ኤርትራ ሒዞም ዘለዉ ኤርትራውያን እዮም ዝበሃሉ። ኩላቶም ብኤርትራውያን እዮም ዝፍለጡ። ሕሰቡ፣ ንነዊሕ ገጽኩም ሕሰቡ። እዚኦም ኤምባሲ ኢትዮጵያ ከይዶም ኣይከዱን እዮም። ምኽንያቱ ኤርትራውያን እዮም ዝበሃሉ። ኣብ ኤርትራ ከይዱ ካብ መንግስቲ ኤርትራ ካብ ሃመማ ሓቕሎ ውፃኢ ኣቕርቦም እዩ። መንነት ኣለዎም ይብሉ፣ የብሉ። እዞም ኩሎም ዘንገራርዕ ዘለኹም ናይ ወኻርያ፣ እዞም እኩባት ወኻሪ ዝረኣኹሞም፣ ወኻርያ ስቂላ ኣብ ሓመድኩም እያ ተንገራርዕ፣ ተጸጊባ። እዚኦም ሕጂ ዘንገራርዕ ዘለኹም ዶ ተጋሩ ኢኹም? ዝብል ዘሎ ረኣይዎ። እዚኦም ሕጂ እንታይ እዮም? መንነት ዝበሃል ቀደም ኣይነበሮም፣ ሕጂ የብሎም፣ ንሓዋሩ ከዓ ኣይክህልዎም እዩ። ኣለኹም ዳኢኹም ማለት እዩ። እዚኦም ምናልባት ሕጂ ኩሉ ግዜ ታሪክ ዝበሃል ኣነ ኣብ ዘመነ ናትና ዝኾነ ይኹን ብዘይካ ናይ ሓሶት ታሪክ ተዘይኮይኑ ሓቀኛ ታሪክ ኣብ ትግራይ የለን። ትግራዋይ ሓቀኛ ታሪክ የብሉን። እዚ ስቕ ኢለ ኣይኮንኩን ኣነ ዝዛረብ ዘለኹ። ትግራዋይ ኦሪጂን መበቆሉ ታሪክ የብሉን። ታሪክ ሰሪሕካ ኣይፈልጥን። ኣብ ዝምታ ቀዳማይ ስርቂ ማለት እዩ። ኣብቲ ዝሓለፈ ዘመን እንተሪኢኹም ኩሉ ኣቦታትና ጤል ኣጥብዮም ዝገደፍዎም በቃ ኣልዋሃ ምላሽ እንዳበለ ዝዛረብ በዓል ገብረ ጨርቂ፣ ገብረ ኪዳን ዝበሃሉ ኣልዋሃ ምላሽ እንታይ ክገብሩ እዮም? ክዘምቱ እዮም ዝመፁ። ኣቦታትና ንዘለኣለም ንዕኦም ሴፍ ሒዞም ክዋግኡ ንዘለኣለም ነይሩ። እሶም ብብዝሒ ሆ እንዳበሉ መፁ ኣኽቲቶም ኣግላዮም። ኣብ ዓመት ሰለስተ ግዜ ወልዳ ኣዴታቶም ቁፅሪ መሊኡ እዩ። ሓደ ንጉስ ክመፅእ ከሎ ገዳይ እንዳበለ 3,000፣ 4,000 እልፊ ምፅኡ ዋላ ጥፊእዎም ተኸደ ከዓ ድሓቶ የብሉ። 20,000 ራእሲ ወልደ ሚካኤል ኣብ ኣስመራ ኣምዑቶም ብኻራ ገይሩ ቆሪፅዎም። ውኻሪ ዓዲ ሰግዶ ጸጊብኩ ዶ፣ ጸጊብኩ ዶ ሕምቶ፣ ወ ጸጊቡ ሕምቶ፣ መን ዝሓረዶ? ራእሲ ወልደ ሚካኤል ጎሚዳ ዝሓረዶ እዩ። 20,000 እዮም ገዲፎም ከይዶም። ትግራዋይቲ ትሓቶም? ዋ፣ ወሸለ ጠፊኦምላ። እንታይ ትፈልጦም ቁፅሮም? ኣቦ ዘይብሎም መን ክሓተሉ? ሓደ ሰብኣይ 40,000፣ 50,000 እንዳወለደ። ስለዚ እዚ ምናልባት ሕጂ ንሕና ንምንታይ እዚ ከምዚ ኢለ ኣምፅኦ ዘለኹ? እስቲል ስጋዕ ሕጂ ጠሪጦም ስም ተተሓንኩ፣ ተጋግዮም ስም ተዝእረሙ ፅቡቕ እዩ። ኣብ ትዊተር እንተኸድካ ሓሳዊ ትግራዋይ ይፀንሓካ። ኣብ ቲክቶክ ተኸድካ ሓሳዊ ትግራዋይ ይፀንሓካ። ኣብ መሰንጀር፣ ኣብ ዝባ ፌስቡክ ተመፀኻ ሓሳዊ ትግራዋይ ይፀንሓካ። ኣብ ባይታ ተፀናሕካ ብኣካል ሰይጣን ትረክብ ማለት እዩ። ሰይጣን ብኣካል። እዚኦም ኩሎም ሕጂ ምናልባት ሕጂ እዞም ናይ ሎሚ ምሸት ሃገራዊ መንነት ዘይብሎም ኣይነበሮምን ክህልዎም ከዓ ደይክእል ብሕጂ ማለት እዩ። ሕጂ እዚ ምናልባት ዝዛረብዎ ዘለዉ ታይሚል ታይገር ዝበሃሉ ኣለዉ። ኣብዚ ሓደ ሓደ ግዜ ስሪላንካ ዝረኽቦም ታይሚል ታይገር ነዋፂና ከምዚ ፀዋፂና ትብል ካርዲ ክትገዝኣሎም ተኸይድካ ካብቲ ድኳኖም ናይ ምንታይ ታይሚል ታይገር? ታይሚል ታይገር ዝበሃል የለን። ካብ ድሓቅቕ 20 30 ዓመት ገይሩ ገንዘብ ግን ኣዋፂኦም። እዚኦም ኩሎም ዝረኣኹሞም ተጋሩ ኣብዚ ሕጂ ትግራይ ደሎ መስሎም ገለመታት ሓንቲ ዓባይ ገረብ ሱር እንድሕር ዘይብላ ተወዲ እዩ። ሱር ተዘይብላስ እንታይ ይኹን? ጨናፍራ ንቂፁ። ሱር ናይ ማሕበር ለማኖ ትግራይ ካብ ሱሩ ተሓኺኹ ዕድመን ጥዕናን መሪሕነት ህዝባዊ ግንባር ካብ ሱሮም ሓኺኹ ግሒፍዎ። እንታይ ክገብሩ ኣለዉ ሕጂ? ክበኽዩ ይኽእሉ እዮም፣ ክእውዩ ይኽእሉ እዮም፣ ከንገራርዑ ይኽእሉ እዮም። ካብ ኩሉ ግን እቲ ናይ ሰይጣናዊ ሓሳባት ናቶም እንታይ ሓሶት እዩ። ታሪክ እኒና ከመይ ዝበለ እኮ ትግራዋይ እዩ እኮ ታሪክ እዩ ዝፍለጥ እኮ ኣብ ኲናት እኮ ከማን ኣየለን እኮ ስሩ ካልእ እዩ ምዕራይ ኣብና እምበር ኣበይ ናይ ኲናት እዩ ተሳቲፉ ትግራዋይ? መዓስ ዓመተ ምህረት? ምስ መን እዩ ከገጢሙ? ኣበይ ናይ ድፋዕ? መን ነይሩ ኣዛዚ ናቶም? ሳላ ሓየሎም ኣርኣያ ትንፋስ ሰኺዖም ከይዶም። ሓየሎም ኣርኣያ ኣዛዚ ናቶም ነይሩ፣ መራሒ ናቶም ነይሩ፣ ሓንጻጺ ኲናት ናቶም ነይሩ። ሳላ ኤርትራዊት ኣደ ድወለደቶ። ዋላ እቲ ዕላምኡ ብዘየገድስ ግን እቲ ኤርትራዊት ኣደ ድወለደቶ። ሓየሎም ኣርኣያ በቡኡ በዲኡ ኤርትራዊ፣ ሕቡን ኤርትራዊ። እዚ መሪሑ ካብ ደደቢት ዓይኒ ምስ ኤርትራውያን እንዳተረዳድአ፣ እንዳተረዳድአ፣ ስጋብ ሽረ እንዳስላሴ ምስኦም እንዳተረዳድአ እትዎ። ንዑ ኸዓ ትፈልጥዎ ኢኹም፣ እቲ ጥልመትን ክሕደትን ከዓ ቀንጢቦሞ። ንሰበይቱ ከዓ ትማሊ ሓፍ ኣቢሎም ብገደል ደርብዮማ። በዓል ስብሓት ነጋ እዮም ደርብዮማ። ነነ ፌደራል ዝደረበይዋ ከይመስለኩም። በዓል ስብሓት ነጋ ነቲ ምስጢር ከይተውፃሎም ደርብዮም ገዲፎሞ። ከይትሃድም ኢሎም ንድሕሪት ከይትምለስ። እዚኦም እዮም እቶም ተጋሩ ዝበሃሉ፣ እዚ ናይ ዓድዋ ዕሊ። ታሪኽ ዝበሃል ታሪኽ ኣልቦ። ኣበየናይ ኲናት እዮም እሞ ተዋጊኦም ተጋሩ? ከምዚ ኣለና፣ ታሪኽ ኣለና፣ ታሪኽ ኣለና። ስእልታት ናይ ኤርትራ ጀጋኑ ጀብጀብ ሰሪቃ፣ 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 ቤተ ገዝኦም፣ ቤተ መንግስቶም፣ ኩሎ ቤተ ክህነቶም ናይ ኤርትራ ጀብጀብ ጥራሕ መሊኦሞ። ትግራዋይ ጀብጀብ ወሊዳ ኣይትፈልጥ። ትግራዋይ ጅግና ወሊዳ ኣይትፈልጥ። እዚ ኩሉ ጅግንነት ናይ ኤርትራ ስም እንዳቀየርካ ምጻሉ። ሓደ ጨርቆስ ተጥቅዓሉ ነቲ ጅግና ዝነበረ ወዲ ሳሕል፣ ወላ መሓመድ ይኹን፣ ወላ እድሪስ ይኹን፣ ወላ ዘይነብ ትኸውን ኣምጽእ ኣቢሎም ማርታ ብልዎ። እዚ ናይ ትግራይ እዩ። እንታይ እዚ ሕጂ ብሓሶት ታሪኽ ዝሰርሑ፣ ታሪኽ ግን ኣይነበሮምን ተጋሩ። ታሪኽ ኣኽሱም ዝብሉ ብዙሓት ኣለዉ። ኣኽሱም ናይ ታሪኽ ናይ ትግራይ ኣይኮነ። ትግራይ ዝበሃል ዘርኢ ነበረን ኣብቲ ግዜ። ንግስነት ኣኽሱም ትግራዋይ ኣይነበረን። ንግስነት ኣኽሱም ካልኦት እዮም ደቀባቱ። ኣይነበረን። ካብ 1000 ኣምሓራ ሓደ ኣምሓራ፣ ሓደ ኣበራ። ኣበራ ናይ መን እዩ? ኣበራ ኤርትራዊት ኣደ እያ ትወልዶ። ኤርትራዊት ኣደ ማህፀና ወርቂ። ክቡር ማለት እየ። ወርቂ ክብል ከለኹ ክቡር እዩ ኤርትራዊ ማህፀን ኤርትራዊት ኣደ። ጅግና እምበር ውኻርያ ወሊዱ ይፈልጥን። ኣንበሳ እምበር እስቕ ኢልካ ሲክኒክ ወሊዱ ኣይፈልጥን። ስለዚ ሕጂ ንሕና ኣብ ኤርትራውነት ናትና ሓደ ኤርትራዊ እንተሎ ሓደ ሓየሎም እንድዩ ንትግራይ መሪሕዋ ኣትዩ። ሓየሎመይ እምበር ሓዱሽ ኣርኣያ እኮ እዩ ዝበሃል። ንምንታይ ሓየሎም ኢሎሞ? እሱ መራሒኦም፣ እሱ ሓንጻጺ ኲናቶም፣ እሱ መምህሮም፣ እሱ ናይ ባህሊ፣ እሱ ኣብ ጅግንነት ኣብ ኲናት። ኣዎ እሱ እንድዩ እቲ ናይ ትግራይ። መነን ትግራይ ደኣ እሞ እንታይ በጊዕ ድያ መሪሓቶም ትኣቱ? ኣብዚ ምስ ኣተኻ ሰሪቅካ ሰሪቅካ ሚልዮን መጽሓፍ ሓቲሞም። 30 ዓመት እንታይ ተቓሊሶም ኤሪትራ እንታይ ገይሮም? ኤሪትራ ደኣ እሞ እንታይ ክገብሩ እዮም ስማ ደልዕልዎ? ስም ሓደ ነቢ ከተልዕል ከለኻ እኮ ትስከፍ ኢኻ እኮ። ስም ነቢያት ሃዋርያት ናይ ሳሕል ከልዕሉ ክሓፍሩ ከማን ይግብኦም። ኣነ ብዘይቀልዓለም ስም ኣቦታትና ናይ ነቢያት ናይ ሃዋርያ ከልዕሉ ክሓፍሩ ከማን ይግብኦም። ስንክሳር ናይ መለስ ተጻሒፉ ኣብ ትግራይ። ሓደ ቤተ ክርስቲያን ትምረቕ ስንክሳር እየ ዝብለኩም። እቶም ሃይማኖት ትፈልጡ ጥራሕ ፍለጡ እቲ ስንክሳር እንታይ ምዃኑ። ስንክሳር ናይ መለስ ተጻሒፉ። ዎ። እዚ ኩሉ ቤተ ክርስቲያኖም ኢሉሚናቲ ታቦት ሒዙ ንመን ተቐቢልዋ? ንቢዮንሲ። ቢዮንሲ እንታይ እያ? ቢዮንሲ ሰይጣን እያ ተምልኽ። ኢሉሚናቲ እያ። ንቢዮንሲ ግን ብጸላል ብታቦት ተቐቢሎሞ። እዚኦም እዮም ኣቕሽሽቲ ናይ ትግራይ። ኣቕሽሽቲ ናይ ትግራይ እንታይ ሕጂ ኢሉሚናቲ። ታቦት ንመን ወፅእ፣ ጽላል ንመን ወፅእ ኣይፈልጡን እዮም። ስለዚ ንሕና ኩሉ ግዜ ክንፈልጦ ዘለና እዚ ሕብረተሰብ ናይ ትግራይ ወይ እዚ ሕብረተሰብ ናይ ትግራይ ኣብ ዓለም ኩሉ ሰብ እቕረ ክትብለሉ ትኽእል ኢኻ፣ ንዝበደለካ ንዝበደለሉ። እቕረ ዘይበሃለሉ ሕብረተሰብ ግን ከምዚ ኣነዋሪ ፍንፉን ሕብረተሰብ ርእየ ኣይፈልጥን እዩ። ክሳብ ሕጂ ዘይመሃሩ፣ ክሳብ ሕጂ ዘይመሃሩ። ምኻን ሓብቶም ክገብሩ ዘይሓፈሩ እንታይ ክሓፍሩ? ነዲኦም ክገብሩ ዘይሓፈሩ እንታይ ክሓፍሩ? ንወዲ ክገብሩ ዘይሓፈሩ እንታይ ክሓፍሩ? ምእንቲ ሞባይል ሰብ ቀቲሎም ክኸዱ ዘይሓፈሩ እንታይ ክሓፍሩ? ቤተ ክርስቲያናት ክሰርቁ ዘይሓፈሩ እንታይ ክሓፍሩ? ሻዕብያ ቀቲሎምና፣ ሻዕብያ ኣድሒኖም ንህዝቢ ትግራይ። ዘይቀልዓለም። እቶም ዝቐተልዎም ቀደም ኣጽኒቶሞም ኣለዉ። ዋላ ብናፓል ድዮም ዋላ ብገለ። ሻዕብያ ኣድሒንዎ ንህዝቢ ትግራይ። ኣነ ዓው ኢለ እየ ዝዛረበሉ። ህዝቢ ከም ህዝቢ ግደፍዎም እንዳበለ ድከላኸለሎም ሻዕብያ። ተገምጢሎም ግን ንሻዕብያ ቀቲልና ሓሪድና ምቕታል ይምነዩ። ሕጂ ክትረኽብዎ ኢኹም ተጋሩ። ኣነ ስቕ ኢለ ኣይኮንኩን ዝዛረብ ዘለኹ። ኣሊኹም ረኣይዎ እየ ዝብለኩም ሕጂ ከማን። እዚ ሻዕብያ፣ ሻዕብያ፣ ሻዕብያ ትብሎ ዘለኹም ጽባሕ ንግሆ ኣማዕዲኹም ኣብ ዘይትረኽብዎ ክኸይድ እዩ። ኣይትረኽብዎን ኢኹም ከኣ ነዚ ለዋህን ጅግናን ተባዕን ሻዕብያ። ሓውኹም ባዕልኹም ዝቐተልኩሞ ሓዉ፣ ባዕልኹም ዝቐተልኩሞ ኣቦኡ፣ ሕጂ መጽኹም ኣለዉ ንሳቶም። 3 ኪሎ ጫማ ለቢሶም ሳንጃ ሒዞም ይመጽኹም ኣለዉ። ሽዓ ክትርኢ ኢኻ ትግራዋይ ሻዕብያ ኣበይ ኢኻ ክትረኽቦ ሽዑ። እቲ ብሓያል ስነ ኣእምሮ ኣቋማ ብዲስፕሊን ሓንቲ ኣብ ዕላሙ ጥራሕ ተበጊሱ ዕላሙ ጥራሕ ሰሪሑ ድምለስ ሻዕብያ ኣይትረኽብዎን ኢኹም ኣምባይኩም ዳሕራይ። ንሕና ኣሕዋትና ክምለሱ ከለዉ ንሕና ኢና እልል ንብል፣ ንስኹም ትበኽይሉ ሰዓት ግን ኣኺሉ እዩ። ተገምጢልኩም ሕጂ ናይ 18 ዓመት፣ ናይ 8 ዓመት ዝነበረ ሰማእታት እዚኦም ናይ ኤርትራ። ኣብ ኲናት ንሕና ኣይሰዋእናን ኣይንብለኩም ኢና። እዚ ናይ ሰማእታት ግን ናትና እዩ። ሰማእታትና ንኣሪ፣ ሰማእታትና ኣብ መዕረፊኦም ንእቱ፣ ሓወልቲ ንሰርሓሎም። ሓወልቲ ከምዚ ናትኩም ከይመስለኩም ግን። ገዛ መካነ መቃብር። ካብቲ ናይ ጥዑይ ዝጸበቐ መካነ ኣለዎም። ካንሸሎኦም ጽሩይ፣ መቃብሮም ጽፉፍ። እወ። ዝተኸለለ፣ ዝተሓፍረ። እወ። ንግሆን ምሸትን ከይድና ከም ቤተ ክርስቲያን ንሓጽቦ ንውልውሎ። እዚ ናይ መካነ ናትና እዩ፣ ስፍራ ጀጋኑ እዩ። እዚ ዴል ኣምጺኹም ኣምጻ ኣቢልኩም ስእሊ ልጥፍ። ኣምጻ ኣቢልካ ሂ ሎማዓንቲ ሻዕብያ ዝቐተልናዮም። ትግራዋይ ንስዉእ ኣይትፈልጦን ኢኻ። ኣቀባብራ ስዉእ ኣይትፈልጡን ኢኹም። እስኻትኩም ኣይትፈልጥዎን ኢኹም ክብሪ ናይ ስዉእ፣ ንሕና ግን ንፈልጦ ኢና። ኣብዚ ኲናት እዚ ኲናት እዩ። ዋላ ኣሰዊእና እንተንኸውን ወይ እንተሰዊእና እንተሊና ሰማእታትና ንስኹም ትርእይዎም ኣይኮኑን። ብስነ ስርዓት ብኽብሪ ኣብ መካነ ሰማእታት ይዓርፉ። ንትግራዋይ ረኣዮ ንዓኹስቶ ረኣዮ ኣይኮነን። ክብሪ ኣለዎ፣ ብኽብሪ እዩ ዝዓርፍ። መሽ ከምዚ ናትኩም እዞም ኩሎም ሕጂ ትግራወይቲ ኣደ ኣብ ዓመት ሰለስተ ግዜ ዝወለደቶም ጫሕጫሓ ጫጭሓ ኣቦ ደይብሎም ኣበይ ከም ዘለዉ ትፈልጥዎ? ታሪኽ የብሎም፣ ሰነድ የብሎም። እዛ መን ኢኹም ትብላ ሞናሊዛ ዶ መናጢሳ ትብልዋ? ክልተ እግራ ተቆሪፃ ንትግራይ ክተድሕን ክትምንዝር እያ እግራ ተቆሪፃ ኢልኩም ባዕልኩም ተዛሪብኩም፣ ንሳ ከዓ ተዛሪባኹም ኢለ ክትምንዝር እያ ኢለ። ትግራወይቲ ኣደ ኣመንዝራ ትወልድ እምበር ጅግና ከም ዘይትወልድ ባዕልኩም ኢኹም ትዛረቡ። ስለዚ እዚ ትገብርዎ ዘለኹም ካልእ ኣብ ኤሪትራ ከምዚ ሰሪቖምና፣ ከምዚ ወሲዶምና፣ ከምዚ ወሲዶምና ደድልየና ብቕልፅምና ብጅግንነትና እቲ ንዓና ከጥፍእ ኢልኩም ዝተኸልኩሞ ሞርታራትኩም፣ ንዓና ከጥፍእ ኢልኩም ዝተኸልኩሞ ኒክሮን ናትኩም ብቕልፅምና ብግንባሮም እትዩና ንዓኹም ወስዶ። ሸሓነ ኣይግድሰና ናትኩም። ኣየናይ ሸሓነ ዋ ትግራዊት? ክዳን ዶ ጥስቲ ኩስኩስ፣ እዚ ንትግራዊት፣ እዚ ናይ ትግራይ ስርቂ። ወላ ስርቂ ንስኹም ኣይትፈልጡን እዮም። ጤል ትሰርቁ፣ ደርሆ ትሰርቁ፣ ጨርቂ ትሰርቁ፣ ድስቲ ትሰርቁ፣ መሽረፈት ትሰርቁ፣ ጀበና ትሰርቁ፣ ትግራዋይ ሲ ይስረቕ። እቲ ንመዋእል ንልእላውነቱ ደው ኢሉ ዝሓድር ሓይልታት ምክልኻል ኤርትራ፣ እቲ ንዕኡ ዝድግድግ ዝነበረ ኣፅዋር ከይዱ ብግንባሮም ከይዱ በለል በለል ኣብሎም። ብድሕሪኦም በዚ ምስ እተወሉ በዚ ወፅእ። ነቲ ናትኩም ነስመራ ድድብ ነበረ ጥውይ የብሎ። ናበይ? ናብቲ ኣረሜን ወተሃደርኩም ሽዑ ከምዚ ፍሊታኡ ከሎ። ነዚ ወሲድኩሞ ድስቲ ክትቆፅርዎ ተኾንኩም ሓቅኹም ኢኹም። ታንኪ ብድርዕታ ተፀኒሓዋ ትምንጠል እምበር እንታይ ኣለካ ትግራዊ? ታንኪ ብድርዕታ መንጢሉ ከም ሰይጣን ነብሪ ከይዱ በግ በግ ኣቢሉ ይወስድ እምበር፣ እዚ ትብሎ ዘለኹም ቀንጠ መንጢ እዚ ናትኩም ስራሕ ኣይትንገርዎ ንህዝብና። እቲ ታሪኽን መንነትን ዘይብሉ ሕብረተሰብ ባህሊ ዝበሃል ካ መሰረቱ የብሉ። ባህሉ ቀዳማይ ከም ትንበልኩም ሓሶት እዩ፣ ስርቂ እዩ፣ ጥልመት ከ ኣሎ። ንህዝቢ ኣምሓራ ጠሊሙ፣ ንህዝቢ ኦሮሞ ጠሊሙ፣ ንህዝቢ ኤርትራ ጠሊሙ፣ ንህዝቢ ሱዳን ጠሊሙ፣ ንህዝቢ ጅቡቲ ጠሊሙ፣ ንፈጣሪኡ ኸ ጠሊሙ። ፈጣሪ ኣለዎ ድዩ ትግራይ? ፈጣሪ የብሉን ትግራይ። ፈጣሪኡ ኢሉሚናቲ ሰይጣን እዩ። ወዲ ንወዲ ፈጣሪ ዘለዎ ህዝቢ ሕብረተሰብኩም ይገብር። ሶዶምን ጎሞራን እዩ። ስዩም መስፍን ዝበዚ ግንባር ኣትይዎ ዘለኹም ሶዶምን ጎሞራን እዩ። ቆልዑት ትግራይ ተመኒዎ ቆልዑት ኤርትራ ከይተረፈ ካብ ካምፕ እናምፀ እዩ ደባላሽ ነይሩ። እዚኦም እዮም እቶም ትግራይ ዝበሃሉ። ስለዚ ንስኻትኩም እንታይ ኩሉ ግዜ እቲ ጥልመት፣ ክሕደት፣ ስርቂ፣ ሕልና ኣልቦ፣ ስንኩል ስነ ኣእምሮ ዘለዎ ሕብረተሰብ እዩ ህዝቢ ትግራይ። ስንኩል ስነ ኣእምሮ ዘለዎ ንሱ እንታይ እያ እታ ሓንቲ ድገብራ? ብሓሶት ኣዋራሪቑ፣ ኣዋራሪቑ እንታይ ክገብር? በቃ ታሪኽ ክሰርሕ ደሊ። 3 ሚልዮን፣ 4 ሚልዮን ናይ ህዝቢ ትግራይ ረሃፅ መልሓስ እንተረሃፀ፣ ሓደ ኤርትራዊ ግንባር ሪፁ ዝሰርሓ ሓቂ እሳ ትኣክል እያ። ካልእ ኣየድልዮን እዩ ብዙሕ። ብዙሕ ክንምካዕ ኢልና ኣይኮንናን፣ ብሓቅን ብታሪኽን ስለ ንፍለጥ ማለት እዩ። እዚ ጥልመት ኩሉ ከምዚ ዝብለኩም ዘለኹ ንኩሎም ንወተሃደሮም ዝጠልሙ እዮም እዚኦም። ምሽ ንዓና እየ ዝብለኩም። ነቲ 20 ዓመት ድሓለዎም ወተሃደር ብድቁሱ ከሎ ኣብ መመደቀሲኡ ከምዚ ናይ ከልቢ ድቀተሉ፣ ክዳን ናቱ ድወሰዱ፣ ኣንታ ኣድጊ እንታይ ኢሉ ኢሉ ነቲ ድሞተ ይቕጥቅጥዎ፣ ኣንታ ቆንዳፍ ኢሎም ነቲ ተምሃረ ገና ክትሕረድ ኢኻ ድብልዎ ህዝቢ ትግራይ እዮም እዚኦም። ኣነ ኣብ ቪድዮ ዝረኣኽዎ እየ ድብለኩም ዘለኹ፣ ብሰነድ ዳሓዝክዎ። እዚኦም እዮም እቶም ህዝቢ ትግራይ። ካብ ዝሞተ ወተሃደር ናይ ኣምሓራ ገንዘብ ክሰርቁ ድኸዱ ፋሕ ድብሉ መንእሰያት ናይ ህዝቢ ትግራይ ኣብ 21 ክፍለ ዘመን እኮ እየ ድብለኩም ዘለኹ። ናብ ሰብ ደቕርብ ባህሪ ኣለዎ ትግራይ ኢልኩም ትሓስቡ? ነቲ ዝሞተስ ኩሉ ዘይሮም፣ እዚ፣ ቴሌፎን ረኺበሉ፣ ቅርሺ ረኺበሉ፣ 5 ቅርሺ ረኺበሉ፣ ዋይ፣ እዚ ኣድጊ ክንድዚ ገንዘብ ሒዙ ጸኒሑ፣ ወርቂ ደኣ ከይህልዎ፣ ገምጥሎ ደኣ፣ ሰዓት ከይህልዎ። ኣብ 21 ክፍለ ዘመን እቲ መንእሰይ ህዝቢ ትግራይ እዚ። ስለዚ እዞም ሰብ እዚኦም ንምንታይ ኢኻ ንስኻ ትጸልኦም ሄኖክ ትብሉኒ? ሰብ ድዮም እዚኦም? ሰብ እኮ ኣይኮኑን። ናይ ሕብረተሰብ ሰብ ድበሃል ስነ ሓሳብ የብሎም። ካብ ናብ ሰብ ናብ ሰይጣን ዝቐርቦ ሕብረተሰብ እዩ። እዚ ኣብ ምንታይ እዩ? ዝኾነ ትግራዋይ ኣብዚ እንተለኻ ከተመስግነኒ ግባእካ። እዎ ከተመስግነኒ ኣለካ ንዓይ ንሄኖክ። ስለምንታይ ይብለኒ? ኣነ ብሰነድ እየ ዝዛረብ ዘለኹ። ነቲ ዝረኣኽዎ ንምንታይ ትዛረብ ኣለኻ ትኹን? ኣነ ክሰደልካ ትግራዋይ ብውሽጢ ሕተተኒ። ገንዘብ ሞባይል ክትሰርቁ ካብቶም ዝቐተልኩሞም ደቂሶም ከለዉ ወታደር፣ ካብቶም ኣሕዋትኩም ሲ ክትፍትሹ መንእሰያት ተዋፍሩ። ኣዴታት ትዋፈሩ፣ ኣቦታት ትዋፈሩ፣ መንእሰያት ትዋፈሩ። ቴሌፎን ከዓ እንዳቀዳሕኩም ካዶ እቲ ሕብረተሰብ ሰብ እኮ ይኮ ንዓኻ ድሕልወካ፣ ምሳኻ ድበልዕ፣ ምሳኻ ድሰቲ ዝነበረ፣ ንስሌኻ ኢሉ መስዋእቲ ድኸፍል ዝነበረ፣ ንዕኡ ሲ ቀተቀቲሉ ኢልካ እንዳሰሓቅካ ቴሌፎን ክሰርቕ፣ ገንዘብ ክሰርቕ፣ ኣብ ግራተይ ዝሞቱ ሰብ ኮይትቀርቡለ ኢሎም ህዝቢ ትግራይ ባዕሎም ዓው ኢሎም ኣብ ወሃቢ ሚድያ ተዛረቡ እዮም። ኣብ ግራተይ ዝተቐብረ እውን ኮይትቀርቡለ ኣብኡ ባዕለይ ዝቐብሮ። ንምንታይ? ተረፍ ገንዘብ ህልዎ ኢሉ እኮ። ምእንቲ ገንዘብ ክብልስ ነቶም ሬሳታት ሲ ኣብቲ ግራተይ ዝወድቁስ ናተይ እዮም። እዚኦም እዮም እቶም ህዝቢ ትግራይ። ኣብ ሃውስ ሚድያ ተዛሪበ ኣለኹ። መን ኢኻ መኽሰብ ትበሃል? ሓሳዊ ትበል። ኣብኡ ኣለካ ሰነድ ትደሊኻ። ሓሳዊ ንትግራዋይ ጥራሕ በለኹም ኢልካ። ኣነ ሓቂ እየ ዝዛረብ። ስለዚ ሕጂ እዚኦም ኩሉ ግዜ እንታይ እዮም? ንፈጣሪኦም ዝጠልሙ፣ ንብጻዮም ዝጠልሙ፣ ንሕብረተሰብ ዝጠልሙ፣ ንጀጋኑ ሓይልታት ምክልኻል ናይ ኢትዮጵያ ዝጠልሙ። ስለዚ እዚኦም እንታይ እዮም? ፈጣሪ የብሎም። ኣብ ኢሉሚናቲ ዝተዋፈሩ እዚኦም ከማ እንታይ እዮም? ሰብ መይቱ ኢሎም ከምኦም ኣርኣያ ሰለስተ ስላሴ እንስሳ መይታ ትበኪ፣ ገመል ወዳ ተመይቱ ትበኪ፣ እዋ ሓዋ ተመይቱ ትበኪ፣ ትሓዝን፣ ኣድጊ ከምኡ ሃሃ ኢላ ትበኪ። ሕብረተሰብ ትግራይ ግን የለን። ኣይ እንስሳ የለ ኣብ ገሊላ ኣብ ሰይጣን ጥራይ። ስለዚ ኣነ ንሕብረተሰብ ህዝቢ ትግራይ ዝመስል ኣብዚ ዓለም ኣነ ሪኤ ኣይፈልጥን፣ ዋላ ፍጹም፣ ዋላ ብቴክኖሎጂ እውን ኣጋጢምኒ ይፈልጥን። እንተለኻ ትግራዋይ ኣቕልበሉ፣ ተምሃርካ። እንታይ እዩ ዝብል ዘሎ ሄኖክ? ሓቁ ድዩ በል፣ መርምሮ። ህዝብን ፖሊስን ትግራይ ኢልካ እቶ። እዚ ናይ ትማሊ ዝሰነድኩሞ ቪድዮታት ናይ ትግራይ ከዓ እተው ረኣይዎ። እቲ ናይ ትግራይ ሚድያታት ኣሎ ተዘርጊሑ። ባዕልኹም ተዛረብኩሞ ሃውስ ሚድያ ደገለ ትብሎ። ኣብ ግራተይ ዝወደቐ ኣነ እየ ዝቐብሮ ድብል እሳቶም ኣቦታትና ከምኡ ኢሎም ዝዛረቡ ኢሎም። እዎ፣ እዚኦም እዮም። ስለዚ ሕጂ ንህዝቢ ትግራይ ዝመስል ሕብረተሰብ ኣሎ? የለን። ኣነ ኣጋጢምኒ ይፈልጥኒ እንተሎ ግን ደሓን ተወከሱ፣ ክትሕዙ ከዓ ትኽእሉ ኢኹም። እዚ ሕስድና ዝበሃል ሓሳድ እንታይ እዩ? ሰይጣን። መለስ ዜናዊ እንታይ ኢሉ መስለኩም? ንሕና እዛ ኤሪትራ ትበሃል ሃገር እናማዕበለት እዳውና ኣጣሚርና ኣይንርእን እዩ። ወይ ንሕና ክንምዕብል ኣለና ምስኦም፣ ወይ ተተሓሒዝና ካብቲ ዓንኬል ድኽነት ክንከይድ ኣለና። ሓሳድ ኢኹም ድብል። ሓደ ምሁር ናይ ትግራይ ድብለኩም፣ ሓደ መራሒ ናይ ትግራይ ድብለኩም፣ ናይ 110 ሚልዮን ንመርሕ ሓሳድ ዝበሃል ትግራዋይ። ትግራዋይ ሓሳድ ንምንታይ? ሰይጣን እዩ ሓሳድ። ክትጸድቕ ዘይደልየካ፣ ክሓልፈልካ ዘይደሊ ሰይጣን እዩ። ስለዚ ህዝቢ ትግራይ ሰይጣን እዩ። ደሰክፈኒ ነገር የብሉን፣ ሰይጣን እዩ ድመሳሰል። ከምኡ ኢሉ እዩ ዝዛረብ መለስዎ። ባህሪ መራሒና ይብሉኻ፣ እወ። ባህሪ መራሒናቶም ናይ ምንታይ? ሰይጣናዊ መራሒ። ሕስድና ድበሃል እዚ እዩ፣ እቲ ሕስድና ድበሃል። ህዝቢ ኣምሓራ ከይበዝሕ፣ እዚ ቴድሮስ ኣድሓኖም ትብልዎ ብመራፍእ ድወግእ ነበረ፣ ኣምሓሩ ዝዛረቡ እዩ። መራፍእ ወጉ እዩ፣ ጀኖሳይድ ከይወልዳ። ሕስድና እዩ ዝንገዛሩ። ካብዚ ንላዕሊ ዝኸፍእ ኣሎ ናይ ሰይጣን ስራሕ? ንዕኦም ዝመስሉ ሕብረተሰብ ሪኢኹም ትፈልጡ? ጀኖሳይድ ዝፍጸም ከምዚ? እዚ ሕብረተሰብ እዚ ህዝቢ ትግራይ እዩ። ኤሪትራ ዲጋታት ትሰርሕ ኣሎ፣ ንኩሉ ዲጋታት እውን በዚ ኒኩለር ታርጌት ክንኣስር ኣለና። ንቢሻ እዎ። ንቢሻ ታርጌት ተኣሲርዎ፣ ንዲጋ ዓዲ ሃሎ ታርጌት ተኣሲርዎ፣ ንዛራ ተኣሲርዎ። ቢልዮናት ዶላራት ገዚኦም እዮም ኣምፂኦም። ንመን? ኤሪትራ ከይትምዕብል፣ ህዝቢ ኤሪትራ ጽሩይ ማይ ከይሰቲ፣ ሕርሻ ኢሪጌሽን ከይገብር። እዚ ኣብ ኮሌጃት ዘለዉ ተምሃሮና በቶም መሳሰይቶም ናቶም ሓሽሽ ዶ ጫት ዶ ድብላዕ ዶ ውሽጢ ውሽጢ እንዳገበርካ፣ ዕሱባት ኤርትራውያን እንዳገበርካ ንመንእሰይ ኤርትራ ምስንካል፣ ነቶም ኣብ ትግራይ ዝኸዱ ገይ ምፍጻም ምስኦም። እዚ እቲ ሕብረተሰብ ማህፀነን ኣብኡ ዘለዋ ምብልሻው፣ HIV ቫይረስ ኣብቲ ካምቢ እቲኻ ንምብካል፣ እዚ ናይ ህዝቢ ትግራይ ስራሕ እዩ። ህዝቢ ትግራይ ኣብ ካምቢ ከይዱ ልምን እምበር ካብ ካምቢ ወፂኡ ዝልምን ኤርትራዊ ሪኤ ኣይፈልጥን እየ። ህዝቢ ትግራይ ለማኒ እዩ። ኣብቲ ካምቢ ርጋሕ እዩ ዝውዕል። ኣብ ስደተኛ ህዝቢ ትግራይ ይልምን። ኣብ ስደተኛ ከይዱ ድልምን ሕብረተሰብ ሪኢኹም ትፈልጡ? ኣነ ስደተኛ እንድሕር ኮይነ ሳባይ መፂኡ ወዲ ዓዲ ኣይልምነንን። ኣብ ዝኾነ ካምፕ እንድሕር ከይድካ ወዲ ዓዲ ይልምነካ። ህዝቢ ትግራይ ግን ከምኡ እዩ። ስለዚ እዚኦም ስንኩላን ሓሳዳት ስነ ኣእምሮ ይበሃሉ እዚኦም። ምንዝርና እቲ ባህሊ እየ ድሎ፣ ኣብቲ ባህሊ እየ ድሎ ሕጂ። ኣብ ትግራይ ከም ባህሊ ምንዝርና ጽድቂ እዩ። ሓንቲ ሰበይቲ ካብ ዝኾነ እንተዘይወሊደት ፍንፍንቲ እያ ትመስል በቲ ባህሎም ምስልን። ሓደ ኤርትራዊ መምህርሲ ሓንቲ ትግራወይቲ ሒዙ፣ ሓቀኛ ታሪኽ እዩ። ነታ ኣዲኣ ሰብኣይ ሒዛ ጸኒሓቶስ፣ "ዓገብ በልያ ጓልኪ ከምዚ ገይራ" ኢልዋ። "እንታ ሃበይ ዝበለ ሃሳስ ሓማሸናይ፣ ኣቕሓ መቐለስ ንበይንትኻ ደሊኻ" ኢላቶ። ከምዚኦም ዝገብሩ በርከ ልሙድ ይብኦም። ነቲ ኤሪትራዊ እዩ ከቢድዎ። እዚ ሕጂ ኩሉ ምንዝርና ትሪእዎ ዘለኹም ኣብኦም ካብ ሓብቶም፣ ካብ ሓዎም፣ ካብ ጓሎም፣ ካብ ገለ ድወልዱ ዘለዉ፣ ነዚኦም ወታደራት ናትና ሕጂ የልግብሎም። ነዚ ክብል ደልየ፣ ኣብ ናቶም ድልየቶም ዋላ ጤል ግበሩ ይግድሰና እዩ። ነዚ ናቶም ምንዝርና ከም ናቶም ባህሊ ከሎ፣ ነዚ ባህሊ ሕብረተሰብ እዚ ክብክልዎ ለይትን ቀትርን። እቲ ዝገርመኩም ትግራወይትስ፣ ትግራዋይ ንሕልና ናቱ ኤርትራዊትስ ክሽርሙጥ ክሪኣ ኣለኒ ኢሉ። ኤርትራዊት ኣደ። እቲ ቀንዲ ስራሕና እዚ ኢሎም ተጋሩ ዝዛረቡ። ኣይረኸብዎን ግን። 20 ዓመት፣ 30 ዓመት ሰሪሖምሉ ኣይረኸብዎን። ነዚአን ኩሉ ዝገበርዎ ሕጂ እንታይ ይገብሩ ኣለዉ እንድሕር ሪኢኹም? እቲ ምንዝርና ናቶም ናብ ሓይልታት ምክልኻል ኤርትራ። ኤርትራዊ እኮ ካበይ እዩ ተወሊዱ? ምናልባት ወታደር ክንብል ከለና ወታደር እኮ ኣደ ደለዎ፣ ኣቦ ደለዎ፣ ሓብቲ ደለዎ እኮ እዩ ወታደር ናትና። ሰበይቲ ደላቶ እኮ እዩ። ካብ ስነ ምግባር ወፃኢ ደይኮነ ከዓ፣ ነቲ ስነ ምግባር ናይ ገዝኡ ደይኮነ ካብኡ ንላዕሊ ከዓ ብዲስፕሊን ተላዕጢጡ ዝተምሃረ ሰብ እኮ እዩ። ጥራይ ምቕታል ሰብ ደይኮነ፣ ኣተሓዛ ምሩኽ፣ ኣተዓቓቕባ ሕብረተሰብ፣ ኣተኣላላይ ብፃይነት፣ ናይ ዝኾነ ስነ ህይወታዊ ክንክን ዝተምሃረ ወታደር እዩ ደለና። እዚ ምንዝርና ናቶም ኣብ በዓል ስዑዲ ዓረብ ኪዱ ደውሉ። ዝኾነት ትግራወይቲ እንዳ ሰብ ተቖፂራ ኣይትሰርሕን እያ። ኣይትሰርሕን እያ። እዚ ታሪኽ እየ ዝብለኩም ዘለኹ። ኣነ እዚ ሓቀኛ ታሪኽ እየ ዝነግረኩም ዘለኹ። ኣብ ሱዳን ከይድኩም ሕተቱ። እንዳ ከምኡ ዝሰርሓ ሓደ ክልተ በጻብዕ ኢኻ ትረክብ። እንዳ ሱዳናውያን ተዋፊረን፣ ነቲ ሓደ ሱዳን በልዓ፣ ነቲ ሓደ ሱዳን ገብራ፣ ካብኡ ሰለስተ ቆልዓ ሒዘን፣ ካብኡ ሓደ ቆልዓ ሒዘን፣ ነታ ኢትዮጵያ ትበሃል ዓሌት ናታ ቀይሮማ፣ ነታ ትግራይ ትበሃል። ብምንዝርና ድማ እናበራ ማለት እዩ። ዩኒቨርሲቲ ተማሂራ ምንዝርና እያ ትጎይ ትግራወይቲ። እዎ፣ ናቶም ልሙድ እዩ። ዩኒቨርሲቲ ተማሂረ ትብለካ ምንዝርና ትጸንሓካ። ሲት ናይ ትግራይ። እዚ ሕጂ ባህሊ ናቶም እዩ። ባህልናን ባህሎምን ኣይራኸብን እዩ። ሃይማኖትናን ሃይማኖትናን ኣይራኸብን። ሃይማኖቶም። ስለዚ ሕጂ ንሕና ምናልባት እቲ ስነ ምግባር ዝበሃል ወይ ስነ ስርዓት ዝበሃል ዘይብሉ ሕብረተሰብ ሕጂ እውን ንገዛእ ርእሶም ክንዲ ዝእረሙ፣ ሰብ እኮ ክጋገ ተፈጥራዊ ባህሪ እኮ። ካብ ጌግኡ ዘይእረም ሕብረተሰብ እንተሎ ግን እዚ ካብ ሰይጣን እምበር ካብ ሰብ ዘይተወልደ ሕብረተሰብ ትግራይ ጥራይ። እዚ ትዊተር እንተሪኢኹሞ ብሓሶት ጥራይ ይጸልዩ። ደየለ ኣምጺኻ ምልጣፍ፣ ገለ ናይ ህንዲ ስእልታት ኣምጺኻ፣ ገለ ናይ ህንዲ ወታደር ኣምጺኻ፣ ገለ ናትና ናይ ቅድሚ 20 ዓመት፣ 3 ዓመት ዝነበረ ገለ ኣምጺኻ፣ ቀቲልና፣ ክንድዚ ማሪኽና፣ ቀቲልና፣ ክንድዚ ማሪኽና ኣምጽእ ኢልካዮ ደምጽእ ኣሎ። እዚኦም ኩሎም ደምጽዎም ኣነ ተጋዳላይ ኩስቶ እየ፣ ካብ በረኻታት ትግራይ፣ ካብ በረኻታት ትግራይ፣ ካብ ውሻጠ ወይ ወንጨ ናይ ኣደይ ደይብል። ኣበይ ዘሎ በረኻታት ትግራይ ኮይኑ ዝዛረብ? ካብ ወንጨ ናይ ኣደይ፣ ካብ ቆምሽጢ ናይ ኣደይ ኣነ ሰበይቲ ኮይነ ተኸዲነ ኣለኹ። ፕረዚደንት ምኽትል እኮ እዮም በዓል፣ መን ኢኹም ትብልዎ? ኣባይ ወልዱ ዲኹም ትብልዎ? ዋላ ወልዱ ኣባይ ዲኹም ትብልዎ? ኣባይ ወልዱ። ንሳቶም እኮ እዮም ቀሽሽቲ ኮይኖም፣ ለማኒ ኮይኖም ኣብ ጽርግያ ጸኒሖም። ፕረዚደንት ዝኣክል እኮ የብሎም። ኣይኮንኩን ኣነ፣ ኣነ ወልዱ ኣይኮንኩን፣ ኣባይ ወልዱ ኣይኮንኩን፣ ተጋጊኹም። እዚኦም እዮም እኮ እቶም መራሕቲ ናይ ትግራይ። እዚኦም እኮ እዮም እቶም ኣቦታት ናይ ትግራይ። እዚኦም እዮም እኮ እቶም ታሪኽ ሰሪሖም ተባሂሎም ንህዝቢ ትግራይ ዝመርሕዎ ዘለዉ። እዚኦም ዝመርሑ ሕብረተሰብ፣ ሕብረተሰብ ኢልኩም ትሓስቡ? ብጋይት ኣለዋ፣ ንሕና ዓረቢት ንብለን ብጋይት። ጨና ናይ ጓስአን ዝፈልጣ። ዋላ ሓንቲ ሻንጣ ናቱ እንድሕር ጠልጠል ኣቢልካ ከም ዘሎ ኣይገድፋን እየን ነታ ሻንጣ። ገዲፈንኣ ደይከዳ። ብጋይት እዮም፣ እንስሳ እዮም። ደይ ድምፂ ናይ ዋነአን ኣይሰምዓ፣ ኣብ ጥቓ እዝነን ኣይቀርብን እዩ። ዋነአን ኣነ ኮፍ ኢለ ኣይተኸዳን ኢኽን እንተኢልዎም ኮፍ ብላ ምስኡ። ስጋዕ ተበገሳ ድብለን፣ ትእዛዝ ስጋዕ ድቕበላ። እዚአን እንስሳ ንዐአን ክመርሑ ደይክእሉ እዮም መራሕቲ ናይ ህዝቢ ኢትዮጵያ ተባሂሎም ጸኒሖም። በዓል ነጋ ስብሓት ዲኹም ትብልዎ፣ በዓል ስዩም መስፍን ገይ ዲኹም ትብልዎ፣ በዓል ዝወልዱ ዝበሃሉ እዚኦም እዮም። እዚኦም ሕብረተሰብ እዚኦም ነዚ ስቕ ኢልካ ሓደ ንጹህ ሰብ ስቕ ኢልካ ምግሳስ፣ ምቕታል፣ ምምንዛር፣ እዚ ምንዝርና ፖለቲካ ናይ ትግራይ ይበሃል። እዚ ምንዝርና ፖለቲካ ናይ ትግራይ ንዝኾነ ይኹን ብሓሶት ከልግብሉ፣ ብፍላይ ንሓይልታት ምክልኻል ኤርትራ ዝኾነ ኤርትራዊ ዘይቅበሎ እዩ። ኣነ ብገዛ ርእሰይ ኣይቅበሎን ደይኮንኩሲ ኣይሓልሞን እየ ከማን እምበር። ኣነ መን እየ? ኣነ ኤርትራዊ ስለ ዝኾንኩ። ኣነ መን እየ? ነፍሲ ወከፍ ኤርትራዊ ኩላህና ውትድርና ስለ ዘይንፈልጥ ዘይብልና፣ ከመይ ውትድርና ናይ ኤርትራ? ከምዚ ናይ ትግራይ ኣይኮነን። ብረት ኣምጻእ ኣቢልካ እስኻ ዕጠቕ፣ ሚሊታሪ ኣምጻእ ኣቢልካ እስኻ ተኸደን። እንታይ ይበሃል? ፍሹል ሓይሊ ኢልካ ተባሂልካ ኣለኻ ተባሂሉ። ፍሹል ሓይሊ ዓጢቑ ኣሎ። ተበገስ፣ ልሻዕውያ ልምግምጣል፣ ልሻዕውያ ልምድምሳስ ብቁጽሪ ሓደ ተበገስ። ናበይ? ስቕ ኢልካ ከምዚ ናይ ዝብኢ ስጋ ተኢሎም ዕርብ። ቅድሚ እቶም ሓይልታት ግን ነቲ ከምኡ ኢሉ ድእዝዝ ዘሎ ሻዕብያ በዚ ድእቱ። በዚ። እዎ፣ ውዕሎ ሽረ ዘይፈልጥ የለን። ውዕሎ ከለዓግሎ ደይፈልጥ የለን። ወላ ከለዓግሎ ዲኹም ትብሎ ተዓድኹም ውዕሎ ደብረ ታቦር ዶ ወላ እንታይ ኢና ንብሎ እዚ ዓድታትኩም ባዕልኹም ትፈልጥዎ። ኣብኡ ዝሰራሕኹሞ ካሻትሮስ ህዝባዊ ግንባር ብታሕቲ እዩ ዝበልኩም፣ ምሽ ብላዕሊ ብታሕቲ በቲ ተኸፊልኩሞ ዘለኹም። በዚ ላዕሊ እንዳተጸበኹም ከዓ በዚ ጎንኹም ኣትበልኩም። እዚ እቲ ሓይልታት ምክልኻል ኤርትራ ናትና ተልእኾ ናቱ ብግቡእ ፈጺሙ ድኸይድ፣ ከምዚ ናትኩም ናብ ስርቅን ናብ ምንዝርናን ድኸይድ ኣይኮነን። እዚ ደየለ ፌክ ዝኾነ ኒውስ ካብዞም ኣረሜን ስነ ምግባር ሕብረተሰብ ትግራይ ንጽበዮ እዩ። ነፍሲ ወከፍ ኤርትራዊ ከዓ ነዚ ብኣግኡ መልሲ ክበሉ ከዓ ግዴታናን ሓላፍነትናን እዩ። ምስዚ ሕጂ ዘመንና ደሎ ናይ ሓሶት ዘመን፣ እዚ ንሰይጣን ደምልኽ ሕብረተሰብ ናይ ትግራይ ከዓ ክሳብ ዘይዕረፈ ንሕና ከዓ ኣይንዕርፍን ኢና። ንሽሕ ግዜ ብመልሓሶም ክርህጽዮም ሓንቲ ብግንባርና ርሂጽና ግን ክንዕወት ምዃንና ግን ዘጠራጥር ነገር የብለይ። ንሳቶም ሰይጣን ግን ስርሑ ስለ ዘይግድፍ እቶ ሓሶት ክገድፉ እዮም። ስለዚ ኣብዚ ደኣኽዋ ኣብዚ ትዊት ቀያሕ እተውስ እዚአን ናይ መቐለ እየን። ርኢ ተበልካ እዚኦም ከዓ ስዋኣት ናይ ሕና ድቐተልና እዮም። ኣታ ትግራዋይ እንታይ ክትቀትል ትቕተል እምበር። ትግራዋይ ዕደዳ ኣበይ ክትቅተል? ትሃድም ዶ ዋላ ገለ ትገብር? ፕረዚደንት ናትካ ስጋዕ ድማ ረኻቢ ነርካ ዳ ትግራዋይ። ስብሓት ነጋ እኮ ፕረዚደንት ናትኩም እኮ። ስዩም ፀሃየ ዶ ስዩም መስፍን ዶ ገለ መለ ትብሉ እኮ ኣብ ፕረዚደንት ናትኩም፣ ኣባይ ወልዱ ዶ ወለ እሶም እኮ ፕረዚደንት ናትኩም እዮም። ቅዱሳን ፕረዚደንት ናትኩም እዮም። ፃዕዱ ዶ ገለ እዚኦም እኮ እዮም እቶም ፕረዚደንት ናይ ትግራይ። ወዲ ስብሓት ነጋ ፕረዚደንት ናይ ትግራይ ኣበይ ኣለዉ እዚኦም? እዚኦም ስጋዕ እተሓዙ ሳበይ ዳሎ እቲ ፍሹል ሓይሊ። ስለዚ ፍሹል ሓይሊ ምስ ፍሉያት ሓይልታት ምክልኻል ኤርትራ ዓቕምን ብቕዓትን የብሉ። ትግራዋይ ሓይሉ እንታይ እዩ? ሓሶት፣ ስርቂ፣ ምንዝርና፣ ዝሙት፣ በቃ ነዲኻ ነቦኻ ኻሱ። እዚ እዩ እቲ ፍሉያት ሓይልታት ናትና ምስቲ ፍሹል ሓይሊ ናትኩም ዓቕምን ብቕዓትን የብሉ እንተ ናትኩም። እቲ ትብልዎ ዘለኹም ግን ክትዘርእዎ ዘለኹም ሕጂ ክትዓጽድዎ ምዃንካ ትግራዋይ ግን ሓዛ ኣመዝግባ ነብሲ ወከፍ ትግራዋይ። ሓይልታት ምክልኻል ኤርትራ ንቦትኡ ክምለስ እዩ። ተልእኾኡ ፈጺሙ። ተልእኾኡ ፈጺሙ ኣብ ቦትኡ ክምለስ እዩ። ቦትኡ ተኢለኩም ኣብቲ ናይ ቀደም ቦታ ከይመስለኩም ዓሻ ትግራዋይ። ኣብቲ ናትና ኢሮብ፣ ካብ ኣስመራ ትዓቢ፣ ካብ ኤርትራ ትዓቢ ትብልዎ ዝነበርኩም። ባድመ ናትና እያ፣ ባድመ ልብል ኣሎ ካርታና። ብሰማይ ልመጽእ ካርታ ምንቅጥራር ኣይልቕበሎን። እዚ ከምኡ ከይመስለካ። ባድመ ባድመና እዩ፣ ቶምሳ ቶምሳና እዩ። እቲ ኢሮብ ትብልዎ ኸዓ ኢሮብና እዩ። ካብኡ ሓይልታት ምክልኻል ኤርትራ ኣየስሕብን እዩ፣ መሬትና እዩ። ብሕጊ ለሚናኩም ኣቢኹም፣ ብስነ ስርዓት ለሚናኩም ኣቢኹም ተወዲኣ። ስለዚ እቶም ታሪኽን መንነትን ዘይብሎም፣ ዘይነበሮም፣ ብሕጂ ኸዓ ክህልዎም ዘይክእል እኩባት ወኻሩ ግን ኣብ መወዳእታ እዚ ትዘርእዎ ዘለኹም ናይ ሓሶት ግን ተገምጢሉ ኣባኹም 30 ኪሎ ጫማ ለቢሱ ክመፀኩም እዮም። ሓራይ ትድቐተልኩሞ ትዳሓረትኩሞ ክረግፀኩም እዩ። ንትግራዋይ ሓንሳእ በዚ ምስ ሃቦ በዚ ደም ክወፅእ እዩ። በለል በለል ከብለኩም እዩ ጥራሕ ብኢዱ። እንተገበረ ኸዓ የምሕረሉ እዩ። ነፍሲ ወከፍ ትግራዋይ እንታይ ክገብር ሱዳን ከይዱ? ሰለስተ ዓድታት ኣብ ምዕራብ ኣሎ ጠቕላላ ትግራዋይ ዝበሃል ፀኒቱ። ናበ ከይዱ? ንሱዳን ከይዱ። ኣብ ትግራይ ኣብ ሑመራ ዝነበረ፣ ኣብ ኣደባይ ዝነበረ፣ ኣብ ራውያን ዝነበረ፣ በረኸት ዝነበረ፣ እዚኦም ኩሎም ምግላብ ፈረስ ናበ ከይዱ? ንሱዳን ከይዱ። ክምለስ እንታይ ክገብር ክምለስ? ብጎዞሞ ዳሓረደ ኣምሓሩ እኮ እዩ። ብጭብጢ እኮ እዮም ኣምሓሩ ዝፈልጥዎም። ስለዚ እንተ ተመሊሱ ኸዓ በዚ ይልካዕ፣ በዚ ኸዓ ደም ወፅእ። ግቡእ እዩ፣ ሓላፍነቱ ኸዓ እዩ እቲ ኣምሓራይ ወታደር። ኣድጊ ትብሉ፣ ኣምሓራይ ዕሉ ትብሉ፣ እወ ዕሉን ኣድግን ግን ሽንድሕ እዩ። ሸንዲሑ ኸዓ ቀትል እዩ። ስለዚ ነቲ ለባም ሓይልታት ምክልኻል ኤርትራ ሞሳ ይግብኦ፣ ሞሳ ግን ካብ ትግራዋይ ኣይፅበን እዩ። ክብሪ ግብኦ፣ ክብሪ ካብ ትግራዋይ ኣይግብኦን እዩ። ነቶም 20 ዓመት ድሓለኹም ኣየኽበርኩሞም፣ ምሽ ንዓና ክተኽብሩና? ንሕና ኹን ከምኡ ክብርታት ኣይንፅበን ኢና። ኣለኹም ረኣዩ ግን ነቲ ዝዘርእዎ ዘለኹም ሓሶት ትግራዋይ ዝርኡ ጥራይ ሓሶት ተገምጢሉ ግን ክበቁል እዩ ኣብ ርእሲኹም። ሓይልታት ምክልኻል ኤርትራ ዓሚፆምና፣ ዓሚፆምና፣ ድዕምፁ ክመፅኹም እዮም ሕጂ። ቀቲሎምና ድቐትሉ ሕጂ ክመፅኹም እዮም። ተጋሲሶምና ሕጂ ድጋሰሱ ክመፅኹም እዮም። ስለዚ እቲ ሓሶት ደው ኣይተብልዎን ኢኹም። እቲ ሓሶት ናትኩም ግን ንሕና ኸዓ ክነፍሽሎ ኢና ብሓንቲ ሓቂ ጌርና። ስለዚ ዝኾነ ዘርኢ ትግራይ ሃገራዊ መንነት የብልካን፣ ኣይነበረካን፣ ብሕጂ እውን ኣይክህልወካን። ታሪኽ ኣይነበረካን፣ ክህልወካ እውን ኣይክእልን፣ ብሕጂ እውን ታሪኽ ኣይሰርሕናን። ዓባይ ገረብ ካብ ሱራ ወዲቓ ተወዲኣ። ካንሰር ቀርኒ ኣፍሪቃን ኤሪትራን ዝነበረ ሕማም ናይ ወያነ ተጓሒፉ ተሓኒቑ እዩ። ትግራዋይ 24 ቱታ ክትብል ሃገራዊ መንነት እኮ ኢና ክንህቦም ነቶም እስላም። ነቶም እስላም ንህቦም፣ ንሳቶም እኳ ምሳና በልዑ ሰትዩ። ትግራዋይቲ ትግራዋይቲ እያ ትዛረቡ እዚ። መኻን ኣእምሮ ትግራወይቲ እያ ትዛረብ። ሽዱል ደኣ በዚ እንዲ ድድቕድቕ ኣበይ ትፈልጦ ደኣ? ሽዱል ወዲ ዋና እኮ እዩ። ኣርማና እኮ እዩ፣ ሕላገትና እዩ። እዚ ዶ ትፈልጦ? ኣይትምፅኒ ብሪሰይ፣ ኣይትምፅኒ ብኣኣ እዩ ድብል። በዚ ግንባርካ በጣዕ በጣዕ ብለካ። ቆማልሲ ንዕኡ ሰጊብካ፣ እስኻ ሃገራዊ መንነት ሒዝካስ ሰብ ክትከውን ኣብ ቀይሕ ባሕሪ ደንከል ማለት ላዕለ መን ኢኻ? ብዝኾነ ክንጻረፍ ኣይንደልን፣ ኣብ ጸርፊ ትእትውና፣ ክንራገም ኣይንደልን፣ ኣብ መርገም ትእትውና። ግደፉና በጃኹም። ኣነ ብፍላይ ብህዝቢ ትግራይ ኣነ ክገድፎ ደልየ ኣለኹ። ብሓቂ እየ ድብለኩም ደለኹ፣ ግደፉኒ፣ መሓሩኒ ንዓይ ብፍላይ። ናይ 3 ሚልዮን ዘይኮነ ናይ 6 ሚልዮን ህዝቢ ኤርትራ ግን ጽልኢ ኣለኒ። ግደፉና ግን፣ ኣይትተንክፉና። እቲ ሓሶትኩም ደው ኣብልዎ። እቲ ጸለመ ኣብ ልዕሌና ግደፍዎ። ትግራዋይ ተሳዒሩ መንግስቱ ሃይለማርያም መፂኡ ክነግስ ኢልኩም ሕሳብ ሕሸኩም። ትግራይ ኣብ ስልጣን እዩ፣ ኣመሓዳሪ ከማን ኣይትበቅዕን። ምሽ ግደፎ፣ መራሒ ሃገር ክትከውን ከምዚ ኣለና ዶ በዚ ኣለና ዶ በዚ ኣለና፣ ግደፎ። እዚ ነታ ደንቆሮ ኣዴኻ ከም በሎ ኸይድካ፣ ነታ ብቁማል መይታ ደላ ብድኽነት ኣዴኻ ከይደ ከም ኢልካ እምና። የለን፣ መንግስቱ ሃይለማርያም ተመሊሱ ድዩ? ንመንግስቱ ሃይለማርያም ካብ ስሩ ድመሓና ንሕና፣ ንሃይለ ስላሴ ካብ ስሩ ድመሓና ንሕና፣ ነቲ ባዕልና ስልጣን ድሃብናዮ ወያነ ካብ ስሩ ድመሓና ንሕና። ከምቲ ካብ ኣዲስ ኣበባ ድጓሓፍናኩም ካብ መቐለ ኸ ቻው። Game is over ብኹሉ፣ ብሰማይ፣ ብምድሪ፣ ብመሬት፣ ብባሕሪ፣ ኩሉ። ቻው። ስለዚ ተጋሩ እተን ኣዋልድ ከም ኣዴታትኩም ጌርክን ንበራ። ስራሕ ኣዴታትኩም ትፈልጡ እዮም። እቶም ኣወዳት ከም ናይ ኣቦታትኩም ጌርኩም ንበሩ። ስራሕ ኣቦታትኩም ትፈልጡ እዮም። ካብኣ ሓሊፉ ትግራዋይ ዝገብራ ነገር ግን የለን። ቻው። ቅበጹ፣ ንቐጹ። ልዕሊ እዚኣ ዝገብሮ ትግራዋይ ኣሎ ኢልኩም ኣይትዛረቡ። ኣይትሕለሙ ኸዓ። ግዜኹም ኣይተጥፍኡ። ስለዚ እኩባት ወኻሩ ምንግርራዕ ምእዋይ ቀጽሉ። ትገብርዎ ነገር ትበጽሕዎ ነገር ግን የለን። ዓለም ንዓኹም ኣይትፈልጠኩም። ዓለም ንዓኹም ደንጊጻልኩም ኣይትፈልጥ። ምእንቲ ረብሓ፣ ረብሓ ዓለም ከኣ ገና ሕቆያ ተጎዚዙ እዩ። ንትግራዋይ ኣሚናስ ከምዚ ናይ መንግስቱ ሃይለማርያም ዝነበረ ከምኡ ኣሚና እያ። የለን ግን ሻዕብያ እኮ ኢና ንብል ዘለና። ሻዕብያ መን ድዩ? እዚ ቅድሜኹም ዘሎ ህዝቢ እኮ እዩ። ሻዕብያ እኮ፣ ሻዕብያ እኮ ህዝቢ እኮ እዩ። ንህዝቢ ኤሪትራ ክስዕር ዝኽእል ትዃን ይኹን ቁንጪ ይኹን ቁማል ይኹን ጻዕዳ ይኹን ብጫ ይኹን ቀይሕ ይኹን ኔቨር ኤዘር የለን፣ ኩሉኻ ኣይክእልን እዩ። ስለዚ እዚኦም ናይ ሎሚ ምሸት መደብና ሃገራዊ መንነት ዘይብሎም፣ ታሪኽ ዘይብሎም፣ ኩሎም እውን ዘይክእል ብሕጂ እኩባት ወኻሩ መዳኸርቲ ተጋሩ ኣፍኩምን እግርኹምን ጽበጡልና፣ በጃኹም ግደፉና። እቲ ሓሶት ናትኩም ነነዴታትኩም ኪዱ፣ ንስኻትኩም ትሕስውዎ፣ ንስኻትኩም ትገብርዎ ግን ትግራዋይ ድውንኖ ናቱ ሜላታት ስርቂ፣ ሓሶት፣ ጥልመት፣ ክሕደት፣ ሕስድና፣ ምንዝርና፣ እዚ ጥራይ ታሪኽ ትግራዋይ። ብዓባያ ገረብ ካብ ሱራ ዝተሓኸኸት ብጨንፈራ ክጥጥዕ ኢሉ ድሓስብ ትግራዋይ እንተሎ ድኹም ትግራዋይ፣ መሃይም ትግራዋይ ጥራይ። ንሕና ግን ስራሕና ወዲና ኢና፣ ዛዚምና ኢና። ካባኹም ሞሳ ኣይንደሊ፣ ካባኹም ክብሪ ኣይንደሊ። እስኹም ብኾዩ ሓስዉ፣ እግሪ እግርኹም ከኣ ኣለና ንሕና። ስለዚ እዚ ይመስል ናይ ሎሚ ምሸት መደብና፣ መደብ ደቂ ሓደ ልቢ። ተወሳኺ ተዓንተወይ መግለጺ ድሃብኩኹም ክደግመልኩም። እታ ናይ ዓንተወይ ዝነበረት ኣገባብ ንዓኸን ንእክበላ ዘለና። ደይበርሃትልኩም እንተላ ኣብርሃልና ኢልኩም ኣብቲ ፕራይቨት ርኸቡኒ። እቶም ናይ ዩቱብ ከኣ ከማ ክገብረልኩም እየ፣ ከምቲ ዓንተወይ ድበልኩኹም ኣብቲ ፕሮፋይለይ ክገብራ እየ። ስለዚ ጽን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ የኽብረኩም። ክብርን ሞገስን ነቶም ንስለይ ንስሌኹም ኢሎም ዝሓለፉ ጀጋኑ ሰማእታትና ይኹን። ስንኩላትና ምንኣስ ሰማእታትና እዮም። ንዕም ከኣ ክብርን ሞሳን ሓበንን ይሰማዓዮም። ወትሩ ዓወት ንመን? ዓወት ንሓይልታት ምክልኻል ኤርትራ። ዓወት ንሓይልታት ምክልኻል ኤርትራ። ወትሩ ዓወት ንሓይልታት።